برهان بتحتي فتاري فترت السلام تغنيت نحدري أول حبل تغنينا مدري سلا نفستنا قفينا البحري حجونا الناس وانا تحتها سلا تنفسنا عندي وحليب وقوتها عمام قدمينا نزلو ايدك حال والله سماينا نبيدو وموضع لكاتي تجميرنا خزات مرامك كويس زرعها سمريت الله يقرف صدي كيف قصنا سبت كيسعنا زرعي عسير سنا سيد عسير سنا إكرامتي وعجز صبره تقوي خلنا يوم تائي سرقيانا كم عيني عارات صديقات تنادفون حبابات سفرة قلبه مهرت بحري تكنولوجي مرمر بحري ننقص وننقبر شنشاي كتنبر ننقص رجو وننقص بيتنا تتحدث مكاني مسموع فتوحات مسقى بتاريخ ورقع ودمنا سلام تخطاتلتنا الشانل كما يتخونوا تبوك تكونوا ناي وترو تمنيتنا باهقناني ولومون كم وترو أقداسن وانا وانت حزتوتات حزنا لكم قريبنا لنا كسامو داتنا إذا مدام سانا صنحو لايك قبرو شير قبرو ريتوغم من حسابكم عندما قدفو نزي الشانل نزي سرحنا عندما حقزو اتوم كل قزيات قبرو دما يغني لنا هلو مارسي أزيو أقداسي قلتي فيزيك اير زلو بوليتيكانا أمريكا أفكارنا أفريكا هنركن فتنينا مهنياتو ببزح قصات كن رؤينا مجمريا دراما أبي إثيوبيا بلغنا أمريكا زجمرس كنشتي كنري. So this is not my first time here. It's really exciting for me to be back. This is an important region, an important. زي كوماندرنا أمريكا نبي إثيوبيا متزلوا يبزعبوا دما بزح نجري زربالو أجر رامز خنا كارت هذا ما قدي فلو سلزي انتهيت علامة كنركن فتنينا مجمريا أمريكا أبز زبانا خد قبرت فتنزل حجي في اللي بقرن أفريقيا إثيوبيا وعندما نزل كنتات زي استفل عليه من قد كترجو ما يفتن له قدميو جن أمريكا مس إمارات تقبر جلا أب السودان نرأي مغنياتو نسو زبالة السئلي كبرنا سلندلي right now أب السودان تايكايدا له مغنيات زيابة دحريت كم تأه قدم أمريكا دايركت اللي تقبر جلا من رشعو تلابي إثيوبيا إندايركت اللي انتاي قون خلكن قمت. Army and the paramilitary Rapid Support Forces, or the RSF. In the latest escalation, the army says it has repelled an RSF assault in the strategic West Kordofan town of Baba Nusa. The army says its infantry base in the town, its last stronghold in the region, came under attack. It said it destroyed several RSF vehicles and captured or killed field commanders along with hundreds of other mercenaries. Baba Nusa, the town where the assault took place, is part of a vital transport corridor linking the capital Khartoum to Darfur. This is where the Sudanese army recently lost El Fasher, its last stronghold in the west. So بمنقدي أمريكا دحر دونالد ترامب ويمكن دونالد ترامب ونمقراص ناي تخصن نخجبر سمع سلام نخجبر تباهيلو بزح تهديدن زربان كجبر صنيحون يقصل علون أمريكا تجبر زلا دراما دما كن رينا انت خونة تكوينات ناي السودان كم بحدش تولي علو آتي اتوق RSF بتحدى نسلام مقراص ناي تخص خمس جبره بين أو وسانا ناي سلسة ورحدي ناي كلتا ورحي كم جبره بمنقدتي حميتي جنرال حميتي غيرو دليس كبكا برتع زخونه مدقع تاتي في النخم زلون سرايت ناي سودان دما يكلاخلكم زلون اتعلامه دما كم نريو زلنا اتا كارتات ريواد لهم اتي سمين دارفورن
ምዕራብ ዳርፎር ወይ እቲ ዳርፎር ዝበሃል ሪጅን ንብሙሉ ክቋዓፀሮ እዩ ዝደሊ ዘሎ ስለዚ እዛ ባባኑሳ ትበሃል ዘላ ከተማ ብርቱዕ ኩናት ይካየድ ኣሎ ኣብኣ ምክንያቱ ሰራዊት ሱዳን ኣብ ኣብቲ ቦታ ትጥራይ ዘሎ ካብዚ ቦታ እዚ ከኣልይዎ ይደልዩለው ንዑ እንተኣልዮም ድማ ብሙሉ እቲ ዳርፎር ዝበሃል ዞባ ክቋዓፀርዎ ይኽእሉ እዮም ድሕሪኡ እቲ ዘተሰላምን ገለን ዝበሃል ክደፍኣሉ ትኽእል ምክንያቱ ነቲ ሃገር ንምምቃል ስለ ዝጠቕመካ እሱ ማለት እዩ ኢማራት ትኽተሎ ዘላ ፖለቲካ ኣጀንዳን ድማ ኣብዚ እዋን እዚ ንፁር እናኾነ እዩ ዝመፅእ ዘሎ ኣሜሪካ ድማ ወላ እኳ ዶናልድ ትራምፕ ንመራሒ ናይ ስዑድያ ክሕጉስ ኢሉ ነቲ ጉዳይ እቲ ክሕዞ እንተደለየ ኣብ ኢማራት ግን ፅቡቅ ጌራ ተቆፃፂራቶ ከም ዘላ ዘርኢ ምልክት ክንርኢ ክንፍትና ኣሜሪካ ብኣፉ ዶናልድ ትራምፕ ወይ እውን ብካልኦት ናቶም ልኡኻቱ ፍሉይ ክዛረቡ ይኽእሉ እዮም ሕጂ ክልተ ጭብጢ ክበኩም እየ ኣሜሪካ ክንዲምንታይ ኣብ ጎኒ ኢማራት ኮይና ከም ዘላ ኣብዚ ጉዳይ ናይ ሱዳን ንሱዳን ድማ ዝሕዝን ክፋል ኮይኑ ዝስማዓካ ማለት እዩ መጀመርያ መሳድ ብሎስ ኣበይ ከይዱ ተዛሪቡ ኣብ ኢማራት ኮይኑ ዝተዛረበ ስምዑ እዚ ኣብ ኢማራት ከይዱ ቀኒዩ ኣብኡ ከሎ ዘውፅኦ መግለፂ ክንሰምዕ a major Arab country stable with a strong text for a truce. But neither the SAF nor RSF have formally accepted the text we put forward. We saw the unilateral declaration of a ceasefire or cessation of hostilities from the RSF yesterday. And we hope not only see that upheld, but also for both sides to formally commit to and comply with agreed upon humanitarian truce swiftly and without political or military posturing or preconditions that will cost more lives. ከም ትሪእዎ ዘለኹም መሳድ ብሎስ እዚ ሓደ ሲኒየር ኣድቫይዘር ወይ ከዓ ላዕለዋይ ኣማኻሪ ናይ ዶናልድ ትራምፕ ኣብ ማእከላይ ምብራቅ እንኮላይ ኣብ ኣፍሪካ ገይርዎ ዘሎ እዩ ስለዚ ክንደይ ግዜ ድማ ከም እንደግመኩም ወዱ ነዚ ሰብ እዚ ንጓል ዶናልድ ትራምፕ ተመርዒ ዘሎ እዩ ስለዚ ምስ ዶናልድ ትራምፕ እውን ናይ ስጋ ቅርበት ከም ዘለዎም እዩ ዝንገር ምክኤል እዚ መስዓድ ብሎስ ሓደ ሃብታም ቢልዮነር ምዃኑ እዩ ዝንገር ኣብ ኣፍሪካ ብፍላይ ምዕራብ ኣፍሪካ ከምኡውን ኣብዘን ሃገራት ዓረብ ብዙሕ ኢንተረስቲ ከም ዘሎ ብፍላይ ኣብ ኣፍሪካ ብዙሕ ኣብ ዝተፈላለየ ዓውድታት ኢንቨስት ገይሩ ዘሎ ሃብታም ምዃኑ እዩ ዝንገር መበቆሉ ናይ ካብ ሊባኖስ ከም ዝኾነ that's why ድማ ሽሙ ናይ ዓረብ ዝጥዕም ካልእ ድማ ናይ ብዙሓት ሃገራት ዜጋ እዩ ድማ ናይ ሊባኖስ ዜግነት ኣለዎ ናይ ናይጀርያ ዜግነት ኣለዎ ናይ ፈረንሳ ዜግነት ኣለዎ ናይ ኣሜሪካ ዜግነት ኣለዎ እዛ ፖለቲካዊ ስልጣን ሒዝዋ ዘሎ ግን ከም ትፈልጥዎ ንዶናልድ ትራምፕ ቀረብኡ ስለ ዝኾነ ነቲ ከባቢቲ ድማ ፅቡቅ ገይሩ ስለ ዝፈልጦ ረብሓናቱ ድማ ኣሎ ኩሉ ግዜ ቢዝነስማን ድሕሪ ኮይኑ ኩሉ ዝደራረበ ሶ other interests ልክዕ ከም ዶናልድ ትራምፕ ማለት እዩ ስለዚ ሓደ ዓይነት ህዝቢ እዮም ንቐፅል back to the topic ካብ ዶናልድ ትራምፕ እውን ይህብትም እዩ ዝበሃል ዶናልድ ትራምፕ ድማ ንሃብቲ ብዙሕ ሪስፖንስ ብዙሕ ክብሪ እዩ ዘለዎ ንካልእ ብዙሕ ትምህርቲ ሃለዎ ፍልጠት ዘገድሽ ኣይኮነን ዶናልድ ትራምፕ ሃብታም ድሕሪ ኮንካ ሪስፔክት ከም ዘለዎ እዩ ዝንገር ዝኾነ ናብዚ ተመሊስና ክንርኢ ከለና ኣብ ኢማራት ከይዱ ነቲ ጉዳይ እቲ ኣብ ኢማራት ኮይኑ ዘሳልጦ ዘሎ ኣብ ኢማራት ኮይኑ ድማ እቲ ሕሜት ዝበሃል ኣብ ኢማራት ይበይዝናቱ ኣብዩ ዘሎ ስለዚ ምስ ኢማራት እናተራኸቡ ከሎ እዩ እቲ መግለፂ ናይ ሕሜት ወፅዩ ስለዚ ካብ የማን ንፀጋም እናተዘራረቡ ዝገብርዎ ዘለዎ እዩ ብግምጣሉ ንሱዳን ነቲ ሰራዊት ሱዳን ኣከቢድ ብድሆ ከእትውዎ እዮም ዝፍትኑ ዘለዎ ብካልእ ኣዘራርባ እዚ ሓደ እዚ ጉዳይ እዚ ብፍፁም ኣብ ኢማራት ኮይንካ ክትገብሮ ዝግባእ ኣይኮነን እዩ ዝበሃል ናይ ብሓቂ ኣሜሪካ ሰላም ክትገብር ተደልያ ኣብ ኢማራት ኮይና ከተካይዶ ይግባእ ነዚ ስለምንታይ ማእከላይ ኣብ ክልቲኡ ኩናት ዘየላ ሃገር ክመርፁ ነይሮም ኣብ ኤሮጳ ድዮም ክገብርዎ እዚ ኩነታት እዚ ዋላ እውን ካብኡ ናብኡ ኣይደኖ ኣብ ካልእ ቦታ ኣብቲ ኩናት ቀጥታ ኢድ ዘይብሎም ሃገራት ኣብኡ ኢኻ ክትከይድ ዘለካ ይግዳስ ኢማራት ቀጥታ ኣብቲ ኩናት ንዝሳተፍ ዘሎ በዓልካ ክትሕግዞ ኣብኡ መፂኻ ድማ ብዛዕባ ጉዳይ ናይ ሰላም ምሶም ክትዘራረብ ምፍታን ንባዕሉ ኦልሬዲ ነቲ ኩነታት ብቐረባ ዝከታተል ዘሎ ዓብይ ፀገም እዩ ሰራዊት ሱዳን ድማ ብኢማራት ገይሮም ዝመፆም መፍትሒ ከም ዘየለ ተረዲዎም ኣሎ መንግስቲ ሱዳን ተደጋጋሚ ይገልፅ ኣሎ ኢማራት ንኤሮጳን ኣሜሪካን ኣፎም ንክሕዙ ገዚኣቶም እዮም ዝበሃል ዘሎ ኣብዚ ጉዳይ እዚ ሽማዊ ምንቅስቃሳት እምበር ተግባራዊ ስጉምቲ ከይወስዱ ኣሲሮሞም እዮም ዘለው እዩ ዝበሃል እንሪኦ ዘለና ድማ መርኣያ ናይቲ ዝበሃል ዘሎ እዩ ስለዚ ኢማራት ኣብ ብዙሕ ቦታታት ብዙሕ ፅልዋ ኣብ ትገብረሉ ዘላ ምዕራባዊ ዓለም ኣንፃራ ንክኸይድ ኣይክእልን እዩ ዘሎ ኣይመርፅን እዩ ዘሎ እቲ ጉዳይ ድማ ጉዳይ ገንዘብ ኮይኑ ይተርፍ እንጂ ነዚ በዚ ሰራዊት ናይ ሱዳን ይኣቡ ከም ዘሎ መሳድ ፕሎስ ክዛረብ ከሎ ብግምጣሉ ድማ እቲ ናይ ኣፍሪካ ጨንፈር ዝበሃል ቢሮ ናይ ኣፍሪካ ዝበሃል ትናቱ ኦፊስ ድማ ኣብ ዝሓለፈ ብዛዕባ ሱዳን እንታይ ኢሉ ነይሩ ስምዑ ስለዚ ሱዳን ከቢድ ብድሆ ይፅበያ ከም ዘሎ ክንርኢ ኢና
ክልቲኡ ከተሓዘልኩም እየ ድማ We and our international partners are ready to support a truce and the delivery of humanitarian assistance. Now we'll proceed with a short With both sides. The other side as well welcomed the proposal, if you recall, a few weeks ago, but has not formally accepted our text. ስለዚ ሰራዊት ሱዳን መንግስቲ ሱዳን ከም ዘይተቐበለ ስለዚ ነቲ ሓሳብ ኣሜሪካ ዶናልድ ትራምፕ ዘቐብሎ ዘሎ ዘቕርቦ ዘሎ እንተደይ ተቐቢልካዮ ድማ ስጉምቲ ክውሰደልካ ክእል ወይ እውን ኣንጻርካ ዘሎ ኩነታት ንምቕፃል ዘሎ ተኽእሎ እዩ ኣብዚኣ ንዓና ንኤርትራውያን እዚ ጉዳይ እዚ ቀረባና ስለ ዝኾነ ክንፈልጦ ኣለና ናይ ኢማራት ኣክቲቪስትስ ዝብልዎ ዘለዉ ስምዑ Really pay attention. You start seeing how easily NGOs can be bought, steered, and weaponized. They sprint toward the easiest headline and the easiest villain. Take Christian Solidarity Worldwide, an NGO, a Christian one. They stood there, chest out, ready to lecture the world on this planet to protect the Christian victims. The very Christians bombed, displaced, and hunted by the SAF, the same government they refuse to criticize. እዚ ትሪእዎ ዘለኹም ገለ ካብቶም ዴሌጌሽን ናይ ኢማራት ኮይኑ ኣብ ጀኔቫ ኣብቲ ጉዳይ ናይ ዩኤን ዝሳተፍ ዝነበረ እዩ ኣብ ጀኔቫ ከይዳ ኣብቲ ናይ ዩኤን ዝተዓዘብኳ ነገር እየ ክነግረኩም እዩ ዝብል ዘሎ ኣብ ዩኤን ዘሎ ኤንጂኦታት ኣብ ጥቃ ዩኤን ዘለዎ እቶም ንኢማራት ዝኸሱ ዘለው ዘይፈልጥዎ ነገራት ክነግሮም እየ ምናልባት ዘይትፈልጡ ተኮይንኩም ድማ ፅቡቅ ጌርና ከነፍልጠኩም እዩ ዝብሎም ዘሎ ኣብ ሱዳን እዚ ሞስለም ብራደርሁድ ዝበሃል ነቲ መንግስቲ ሱዳን ነቲ ሰራዊት ሱዳን ናይ ሕሉፍ እስላማዊ ጥርናፈ ገይሮም እዮም ዝገልፅዎ ዘለው እዛ ዘረባ እዚኣ ስለምንታይ ምፃልኩም ኣሎ መሲልኩም ንሱዳን እገዳ ክገብሩላ ገይሮም ላለው ክውስኹላ ምዃኖም እዩ ዝንገር ዘሎ ኣብ ልዕሊኡ ኤርትራ ምስ ሱዳን ትተሓባበር እንድሕር ኣላ ኮይና ኤርትራ በዛ ጉዳይ እዚኣ ተኸሲሳ ኣብ ካልእ እገዳ ንኽትኣቱ ክስራሓሉ ከም ዝኽእል ግምት ኣለኒ you have to think ኩሉ ግዜ how to connect the dots እቲ ዕላማ ኩሉ ግዜ ኣብ ርሑቕ ዝመስል ሓደ ድራማ ተልዕል ወይ እውን ነገር ተልዕል ሽዑ ነቲ ሓይሊ ጥራይ ይኮንካ እንትሃርም ምስኡ ዝተሓሓዝ ዘሎ ምክንያቱ ኤርትራ ንባዕላ ታርጌት ዘላ እያ ንኣቢ ከተትሕኖ ኣቢ ድማ ናብ ኤርትራ ክገብሮ ዝኽእል ኩናት ኣይክእሎን እዩ ዝብሎም ዘሎ እዩ ዝበሃል እንድሕሪ ክገብሮ ኮይነ ገለ ነገር ክትገብሩ ኣለኩም መንግስቲ ኤርትራ ክትሓፅሩለይ ክጠጠው ከተብሉለይ ክትክእሉ ኣለኩም እዩ ዝብል ዘሎ እዩ ዝበሃል ስለዚ እንድሕሪ ከምኡ ከጋጥም ኮይኑ እንታይ ክፈጥሩሎም ምክንያት ክደልዩሎም ንኤርትራ ንምእጋድ እውን ስለዚ ንሱዳን እንድሕሪ ኣጊዶም ኤርትራ ምስ ሰራዊት ሱዳን ትተሓባበር ኣላ ተሰልጥኖም ኣላ ዝብል ድራማ ተጠቂምካ በቲ ሓደ እውን ትሰምዕዎ ኣለኹም ኣርቲክልስ ካብ ኢማራት ዝምንጩ ወይ እውን ምሳቶም ርክብ ዘለዎ ካብ ኢራን ብዙሕ ናብ ኤርትራ ገፁ ድሮናት ይኣትሎ ዶ ኣፅዋር ይኣትሎ ዶ ዝብል ዘረባ ፈለኽ እናበለ ይወፅእ ኣሎ ኩሎም እዚኣቶም ከም ዕላማ ዝስደዱ ዘሎ ኣጀንዳታት እዮም ንዓታቶም ኮኔክት ጌርካ ንሕና እንታይ ኢልና ኣብዚ ኢማራት እንድሕሪ ሙሉእ ብሙሉእ ነቲ ናይ ስዑድያን ቀጠርን ዝገብርዎ ዘሎ ኣብ ዋይት ሃውስ ኢማራት እንድሕሪ ስዒራቶ ኮይና ደን ኣብ ከባቢና ናይ ኢማራት ፅልዋ ዘለዎ ፖለቲካ ክኸይድ እዩ ኢማራት ድማ በይና ኣይኮነትን እስራኤል እውን ስለ ዘላ ኣብ ጎና ኣብ ዋይት ሃውስ ዝያዳ ተሰማዓነት ዘለዋ ንሳ ክትከውን ትኽእል እያ ስለዚ እዚ ነገራት እዚ ኤርትራ ምስ ኣሜሪካ ክትገብሮ ትደሊ ዝምድና እውን to some extent በዚ ክፅሎ ዝኽእል ኮይኑ ይስማዓኒ ስለዚ እቶም ከምኡ ኣብቲ ፓብሊክ ዲፕሎማሲ ዘለና ብዙሕ ፃዕሪ ከድልዩ ብዙሕ ድኻም ከድልዩ ብዙሕ ጉያ ከድልዩ ቢካዝ እዚ ዳይናሚክስ እዚ ንዓና ብቐጥታ ብዝተፈላለየ መንገዲ ክፀልወና ዝኽእል እዩ ስለዚ ናይ ኢማራት ኣክቲቪስትስ ንሱዳን ብፍላይ ነቲ ሰራዊት ሱዳን ነቲ ሳፍ ናይ ሞስለም ብራደርሁድ ምዃኑ ብከምኡ ክፍለጥ እዮም ዝደፍኡ ዘለው እቲ ሞስለም ብራደርሁድ ድማ ኣሜሪካ ቴሮሪስት ኦርጋናይዜሽን ዴዚግኔሽን ናይ ቴሮሪስት ኦርጋናይዜሽን ዝብል ክትቦ ምዃና እዩ ዝንገር ዘሎ ስለዚ በቲ ሓደ ነቲ ናይ እስላም ሞስለም ብራደርሁድ ዝበሃል ጥርናፈታት ግብረ ሽበራዊ ዴዚግኔሽን ወይ እውን ረቋሒ እንድሕሪ ካሉ ብስቴት ዲፓርትመንት ናይ ኣሜሪካ ጎኑ ድማ ተመሊስካ ንሱዳን ከምኡ ዓይነት መንግስቲ ከም ዘለዋ ጌርካ ፕሩቭ እንድሕሪ ጌርካ እቲ እገዳ ኣብ ልዕሊኦም ወርድ ሽዑ ምስ ሱዳን ዝተሓባበሩ ዘለዉ ድማ ከምኡ ዓይነት ጌርካ ተነፅሎታትን ፀቕጢ ንምፍጣርን ፅቡቅ ዝኾነ ኣጀንዳ ክኸውን ይኽእል እዩ ሕጂ ንሱዳን ኣብ ዝሓለፈ እንታይ ኢሎም ነይሮም ካስምዑ This year, the United States announced its determination that the government of Sudan used chemical weapons in 2024. We made this determination after rigorous analysis. Let me be unequivocal. The use of chemical weapons is unacceptable, and Sudan's actions have been in violation of the convention. After making this determination, we imposed sanctions on Sudan in June. These sanctions are not symbolic gestures. They are the first step in holding Sudan accountable for its actions. Accountability is not optional. It is the cornerstone of this convention's credibility.
كم تريو زلهم إذا كابيت وتأي كابيرو في أفريقيا فيرس زي أتي نا أفريقيا زكتاتل ويونا أفريقيا أنفرناي ستيت ديبارتمنت نا أمريكا يو أكلنا يزيد ما زمان يقوم تقولوا مساعد بلوس بهالزلو لازم تايب لهم نيرو من السودان أول حش دشتنا إذا عمت زي كيميكالاوي أسوار يتكم سلو سراويت ناي السودان بزبل مغنيات قبل اليو الجداوري دوم كم زنا بورز النجاري الساون نبع علامة حزيتها زي قبول أسواري تقوم له يمزبلو حدا جنيا أكايدان هلكيد دفتصم زلوا جني مرة تأرسيفيو قبل الأرسيف جم كل جزء قمتي وسدني سلمتاي زكلا خلوا لحيد سلزلو زغا البوليتيكا أمريكا بخماي كم سرح إخاطر مالتي زحزن يمكن تكون نتينا إحنا حقتات إحنا كنا نوصل لنا نتزلوا كنا تطرينا كنجلس ندلي حدا جزء تي نجارات كنسمع خلنا بتاع ميكس معنا يخلي but again this is how potential for further use of chemical weapons and other unjustifiable acts of violence in Sudan. Recent reports in international media have also alleged the use of industrial chlorine gas as a weapon in Sudan in 2024. We note Sudan's stated commitment to investigate the situation and recognize the efforts of its National Technical Committee, but stated commitments are not sufficient. The government of Sudan must immediately acknowledge its violations, cease any further use of chemical كم تريود لهم زي ديبارتمنت يقول منجست أمريكا إسرائيل قبل الغازة زدلية تأخذ جبر كلا ولا حنتي جبرتن نفسها تكلاخل دلا حجرها تكلاخل دلا بمبال كل عين الشفانز جبر لازم بري يقداس ناي السودان منجست يوم زولو زلو منجست السودان سراوي السودان هجروا أبتفرسلو زلا هجروا لولاونتن محلا وزجبرو زلو جعزو انتي بلو كميكالا واسواري تكمالو سلزق جدا كوردلو زبل كنتاتنا نرزلنا ناي السودان قداي I know قال لهم يبزحنا اللو كتب لدخل يوم جن ناي السودان قداي أزيو أقدر سيني إرترا كم إرترا يوم كنا سلون ريز لنا كأنزا ناي السودان بغربا زتنكفرنا هزبينا معناته عبدو بيزا لنا مصاب هزبنا مصاب بزح بتسارة لو أنا مودة هذا ما تك عندها قدر ساقطر هذا الساونيا أتون السودان زبز الحيلي نعنا خقدر زي الحيلي كنا عند تارجت ناتو إن إحنا هنا سلزي إذا أب السودان زقاتهم زلوا كنا تات ولا أنت إرترا تقبر زلا whatever it is كندمنتاي نفس مكل خال كم زخونة كاب نفسها نمرحق اتسعجم التكي مسأكا خلو كما يجركا نفسها تدحنيو إذا كارتا زياتري وازلهم قنو تي زكاية زلو نزيان توسيخ لكم هجي perfect لسانسك قبر لكم ገናው መንግስት ለተባበሩት አረብ ኤሚሬቶች የውክልና ተዋጊዎች ወደሚያሰለጥንበት ቦታ ታጣቂዎችን ማስገባት ጀመረም። ባሳለፍነው ሳምንት በሁለት ቀናት ውስጥ 126 የጭነት መኪኖች ወደ ቦታው መጓጓዛቸውም ተሰምቷል። ከዱባይ 2000 የሚደርሱ ቶዮታ መኪኖች መከላከያ እንደተቀበለም ታውቋል። የአብይ አህመድ መንግስት በሀገር ውስጥ ጎረቤት ሀገራት ለመውጋት የተዘጋጁ ታጣቂ ኃይሎችን በተለይም በምስራቅና በሰሜን ምስራቅ በኩል ሲያሰለጥን መቆየቱም ሆነ ሶማሊያ ድረስ በመዝለቅም የተለያዩ የጎበዝ አለቆችን እያሰለጠነ ሰማራ እንደነበር በተለያዩ ጊዜ ሲገለጽ የቆየ ጉዳይ ነው። ከምትሪ ወደለሁም ሕጂ ድማ አብ ዶብናይ ሱዳንን ኢትዮጵያን አብ ክልል ቤንሻንጉል ዝበሃል ግን ኤግዛክትሊ ምናልባት ኣብቲ ካርታ ምልስ ኣቢለ ከርየኩም ኣብዚ ትሪእዎ ዘለኹም ካርታ ከምትሪ ወደለኹም ኣብቲ ታሕተዋይ ክፋል ናይ ዶብ ናይ ሱዳን ናብ ኢትዮጵያ ረእይዎም ኣብቲ ባባኑሳ ዝብል ዘሎ ኣብ ትሕቲኡ ኣብቲ ዶብ ከባቢ ወታደራዊ ማዓስከር كفيت على إمارات أبو إثيوبيا مالتيو سلزي أوش إثيوبيا خوينو وتحضروا معسكر كسل 10 وتحضرات كتسلطن كم تغل سلمتاي خهم زقبر زلو ني RSF نمحجاز عطوقات ميليشياتات دو بجنزب سقطر عصبات مقبار أجي كبير خوينو ببزح تعوضاترتن قالن سلزربربو أبزياد دو بزيان أبي عسكا أبو أنت سلطين كاتسم سراويت بغات أنا بسودان أسليخوكا بزدل خايا من قدنا تكوينات ناي سودان كت أمازوزات خليها مغنياتو أبدبوب سودان زلو منقستون عبي إيدهم سلزلو أبزوها نزي نزو كنتات زين مكوتصار كأند السومز دالي وزلو نزو دوب ناي إثيوبيا RSF كمت أوي داليو ناي RSF حيلي أبدوب ناي سودان كمت هذي تينا محرا أبي أحمد بزوج زين فانو بس دوب ناي سودان يكسبرهم زدلي سلامتان نتدوبتي حيزو نزو كنتات زين مسلاتون كتك أملو كم زدلي سلزين الجر حفشة أبزن سمعت أنا عنا ريبورت هاي بالزلو أبي أحمد أوريدني مجابريا مخان حليفو سراويتنا بلتقنا أبو كأتو يفكت كم زلو last week أبز حلف سومنتراي 226 trucks were spotted transporting recruits to the site لذي كسب 226 أبيت مخاين نتي أبتي تعليم تكاتو زغلو
ሒዘን ክኸዳ ተራእየን ከም ዘለዋ እዮም ዝነግሩ ዘሎ ከምኡ ድማ ሎጂስቲክስ ፍሮም ካብ ዱባይ ድማ ሎጂስቲክስ ዝመፅእ ከም ዘለዎ ንኣብነት 2,000 ዝኾና መኻይን ኣብ ዝሓለፈ እውን ብቪድዮ ተራእዩ ነይሩ ካብ በርበራ ወሪደን ናብ ኢትዮጵያ ክኣትዋ ከለዋ ስእልታት ወፂኡ ነይሩ እዚአን እውን ናብዚ ቦታታት እዚ ዝኸዳ ከም ዝነበራ እዩ ዝንገር ስለዚ ካብ ሃርጌሳ ወፂአን ካብቲ ሶማሊላንድ ማለት ክኣትዋ ከላ ተራእዩ ስትራቴጂክ ጎል ተቐንዲ ዕላማ ኣብዚ ዝበሃል ዘሎ እንታይ ወደን ኣብቲ ውሽጢ ምክልኻል ናይ ኢትዮጵያ ዘሎ ዝብልዎ ኢስ ክሳብ 10,000 ዝኾኑ ወተሃደራት ንምስልጣን እቲ ስልጠና ድማ ኣብ ትሕቲ መርሕነት ናይ እዚ ጀነራል ጌታቸው ጉዲና ዝበሃል ኣብይ ኣሕመድ ክሳብ ፊልድ ናይቲ ሓለቓ ስታፍ ክገብሮ እውን ከም ዝደሊ ዝንገር ገለ ካብቶም ዝኣምነሎም ጀነራላት እዩ ዝበሃል to launch attacks in Sudan Khartoum via the መተማ ዝኻ ዕላማ እዞም ሰራዊት እዚኦም ኣብዚ ተሰልጢኖም ናይ ኢትዮጵያ ሰራዊት እዮም ክኾኑ ኣብዚ ዝሰልጠኑ ነቲ RSF ዝበሃል እንድሕር ዘይተዓዊቱ እዚ ወተሃደራት እዚ ብፍሉይ ሰልጢኑ ንካርቱም ገፅካ መጥቃዕቲ ጌርካ ንካርቱም ንምቁፅፃር እሞ ካልእ ሓይሊ ነቲ ናይ RSF ሓይሊ ነቲ ሱዳን ንምቁፅፃር ክሕግዞም ዝኽእል እዩ ዝበሃል ዘሎ ናይ ብሓቂ ዝሕዝን እዩ ከምኡ ድማ ካልኦት ከም ዝብልዎ ድማ local residents confirmed seeing heavy convoy traffic but noted the recruits looked Ethiopian while defenders እዚ ቶም ዝዕለሙ ኣብውን ኢትዮጵያውያን እዮም ዝመስሉ ከም ዝረኣዩ እዮም ዝነግሩ ግን ናይ ዓረብ ወከልቲ እውን ከም ዝረኣዩ ኣብቲ ቦታታት እቲ እዮም ዝንገር ዘሎ ስለዚ ኦልሬዲ እቲ ኩነታት ናብ ካልእ ማዕዝን ይኸይድ ከም ዘሎን ኣብቲ ከባቢና ዝካየድ ዘሎ ኩነታት ኩሉ ዝንዛረበሉ ዘለና ካብ ዜሮ ዝብገስ ከም ዘይኮነን ደይ መደይ ተባሂሉ እቲ ኩነታት ይግዝግዝ ከም ዘሎን ኢማራት ኣብ ከምዚ ዓይነት ደረጃ ብትኸደሉ ዘላ ሓንቲ ሃገር ትርር ዝበለ መግለፂ ኣውፅያ ኣላ ንሳ ድማ ኣልጀርያ ትበሃል ሃገር እያ ኣልጀርያ እንታይ ዝብል መግለፂ ውፅኦም ለንከነ ኢትኩም ሰሓቡልና ምክንያቱ ድሮ ኣብ ኣልጀርያ ዓብይ ኢድ ክትእቱ ጀሚራ ኣላ ኢማራት እዩ ዝበሃል ሕጂ ድማ እቲ ካርታ ዘጊበ ቀሪአኩም እየ ዳርጋ ኩለን ሃገራት ኣብ ኢዳ እየን ኮይነን ዘለዋ ክንብል ንኽእል ኢና ንኣብነት ሕጂ ትሪእዎ ዘለኹም ድሕሪ ሱዳን መን ኣሎ ጫድ ዝበሃል ሃገር ኣሎ ብታሕቲ እቲ ደቡብ ሱዳን ኣሎ በዚ ኢትዮጵያ ኣሎ ብላዕሊ ግብፂ ኣሎ ሊብያ ኣሎ ሊብያ ኣብ ኢዶም እያ ዘላ ዳርጋ ዝዓበየ ክፋል ሒዙ ዘሎ ሓፍታር ኣብ ኢዶም እዩ ዘሎ ጫድ ኣብ ኢዶም እዩ ዘሎ ደቡብ ሱዳን ኣብ ኢዶም እዩ ዘሎ ኣብይ ኣሕመድ ኣብ ጅቦኦም እዩ ዘሎ ካብ ሊብያ ምስ ሰገርካ ድማ ዶብ ኣልጀርያ ዝበሃል ሃገር ኣሎ ንኣልጀርያ እውን ፅልዋ ፖለቲካ ናይ ኣልጀርያ እውን ኢድ ምእታው ከም ዘለዎም እዩ ዝኽሰስ ዘሎ እቲ ኢማራት ሰብ ክግረም ይኽእል እዩ ብባሕሪ ሰጊርካ የመን ፍርቂ የመን ኣብ ኢዶም እዩ ዘሎ ስለዚ ኣብ ኬንያ እንተኸይድካ ሶማልያ ከባቢ ፍርቂ ኣብ ኢዶም እዩ ዘሎ ኬንያ ዓብ ቁፅፅር ኣለዎም ኣብ ኬንያ ኣብ ታንዛንያ ዓብይ ፅልዋ ኣለዎም ስለዚ ኣፍሪካ ወላ ግብፂ እውን እንድሕር ከይድካ ግብፂ ዳርጋ ዓብ ቁፅፅር እዩ ዘለዎም ኣብ ግብፂ ምክንያቱ ዓብ ገንዘብ ነቲ መንግስቲ ናይ ኣልሲሲ ዘንቀሳቅስዎ ዘለዎ እውን ኢማራት ምዃኖም እዩ ዝንገር ኣብኡ እውን ተሪኻ ስለዚ ንዛረበሉ ዘለና ተራ ሓይሊ ይኮነን ገለገለ ሰብ ኣሎ እዚኦም ዓረብ እንታይ ኣለዎም ገለገለ ኢሉ ዝንዕቕ ኣሎ ኖ ሪያሊቲ ኢዝ ኳይት ዲፍረንት ስለዚ ኣብዚ ናይ ኢትዮጵያ ሚድያ እውን ኣውፅዎ ነይሩ ኣብ ካልእ እውን ሪአ ነይረ እንታይ እዮም ዝብሉ ዘለው ኣብ ውሽጣዊ ፖለቲካ ናይ ኣልጀርያ ኢማራት መጀመሪያም ኣይኮነ ነዊሕ ገይሮም ኣለዉ ኣብቲ ጉዳይ እቲ ክፃወት እዩ the problem starts when someone comes and messes with your own home ስለዚ እንታይ እዮም ዝብሉ ዘለው for Algeria there was no doubt መራሕናይ ኣልጀርያ ኮሚኒቲ ተዛሪቡ ነይሩ ሽሞም ከይረቑሐ the UAE has featured prominently in the Algerian political and media discourse for some time now ስለዚ ካብ 2019 ጀሚሩ ክሳብ ሕጂ ኣብቲ ጉዳይ እቲ ሓደ መራሒ ኣብ ዝቕየረሉ ዝነበረ ብፍላይ እቲ ናይ ነዊሕ መራሒ ናይቲ ሃገር ዝነበረ ዓብዱልዓዚዝ ብተፍሊካ ንሱ ኣብ ዝተኣለየሉ ኢማራት ኢድ ከም ዝነበራ ካብኡ ጀሚራ ድማ ክሳብ ሕጂ ኣብቲ ፖለቲካ ናይቲ ሃገር ብዙሕ ተራ ከም ትፃወት ከም ዘላ ነቲ ሚድያ ማኒፕሌት ምግባር ዲገለ ብህዝቢ ድማ ብዙሕ ግዜ ኣንፃራ ሰላማዊ ሰልፍን ምንቅስቃሳትን ክግበር እዩ ዝረአ ዘሎ እዩ ዝብሉ ዘሎ ስለዚ እንታይ ኢና ንርኢ ዘለና ሕጂ እውን እንተኾነ ኢማራት ኣብቲ ከባቢ ኣብ ብዙሓት ሃገራት ኣፍሪካ ብዙሕ ኢዳ ኢትያ ከም ዘላ እዩ ዝንገር ዘሎ ስለዚ ኣሜሪካ ኣብዘን ዝመፅእ ዘላ 3 ዓመት ድማ ዶናልድ ትራምፕ ኣብ ኢዶም ስለ ዘሎም ብዙሕ ነገር ክገብሩ ክፍትኑ ይኽእሉ እዮም ልዑል ጥንቃቐ ዘድልየ ሕጂ ናብቲ ኢትዮጵያ ዝበሃል ድማ መከላከያ ሰራዊት አጥንቱን ደሙን ኢትዮጵያ መከላከያ ሰራዊት አጥንቱን ደሙን እያፈሰሰ ምስራቅ አፍሪካ ላይ ሰላም እንዲመጣ ይሰራል። ይህን ታውቃላችሁ። ይሄ ብቻ አይደለም፣ ከኢትዮጵያ ውሃ የማይወስድ ጎረቤት ሀገር የለም። ኤርትራ በተከዜ በኩል ጥሟን ትቆርጣለች። ኬንያ
Red Sea access would strengthen regional peace, says U.S. AFRICOM commander. A senior U.S. military official has stated that Ethiopia's efforts to secure access to the Red Sea through peaceful means would not only support its national development but also contribute to wider stability across the Horn of Africa. The remarks were made by General Dagvin R. M. Anderson, commander of the United States Africa Command, AFRICOM, during high-level discussions this week in Addis Ababa. General Anderson led a delegation that held talks with ከም ትሪእዎ ዘለኹም ናይዚ ጀነራል ምምፅኡ ካብ ናይ ብልፅግና ቀዳማይ ሚኒስተር አብይ አሕመድ ጀሚርካ ፊልድ ማርሻሎም ኣይትበሎ ኤቭሪባዲ ምስኡ ስእሊ ወሲዱ ነቲ ስእሊ ድማ ዝለዓለ ዓወት ናይ ፖለቲካ ናይ ወታደራዊ ኩነታት ከም ዝገበሩ በቲ ሓደ መራሕቲ ብዝእዝዝዎ ዘለዉ ቶም ካልኦት ድማ ከምደ የለ ፕሮፓጋንዳ ኣንጻር ናይዚ እንታይ ከጋጢሙ ዘሎ ወላ ሓንቲ ዘጋጠመ የለን እቲ ዘገርም ኩነታት ግን ከረየክም እየ ንሳቶም ነዚ ኩነታት እዚ ከም ሓደ ዓብ ነገር ዝተፈፀመ ሕቶ ናይ ኣፍ ደገ ባሕርና ኣሜሪካ ተቐቢላ ተያኢሎም ክህድዱና ሓሲቦም እቲ ጽቡቕ ነገር ግን ኩሉ ግዜ ኩነታት ናቶም ኣብ ሓሶስ ዝተመርኮሰ ምዃኑ ስለ ዘይተርፍ እቲ መፅኡ ዝነበረ ጋሻ እንታይ ክገብር ከም ዝመፀ ክነግር ከሎ ጉዶም ኣውፅዎም ኣሎ እንታይ ኢሉ ስምዕዎ ኣብዚ ሕጂ The whole reason I came here today is because we have shared threats. We understand that. I'm not new to this region. Sorry, ኣብዚ ክዛረብ ከሎ እንታይ ኣጋጢሙ ሪኢኹም ዶ? Not new to this region. ንምንታይ መፅአ ኢሉ ክገልፅ ኢሉ ኣብቲ ውሽጢ እቲ ቪድዮ ዘእተውዋ ካርታ ትሪእዋ ኣለኹም ዶ? ንሳቶም ንዓሰብ ይእትዩ ናብኦም ክገብረሎም ካብ ዓሰብ ብመንገዲ ንኤርትራ ቆሪፁ ወይ ንዓሰብ ሰሪቑ ኣብቲ ካርታ ክእትወሎም ይምነዩ ነይሮም ኣሜሪካ ድማ ብጌጋድ ያወላ መደይላ ነቲ ክልል ዓፋር ዝበሃል ብምሉእ ቆሪፃ ናብ ኤርትራ ገይራ ሓንቲ ቅርፃ በቃ ዝዘቕበበት ኤርትራ ገይሩ ኣብቲ ካርታ ይእትዩ ውይ ሽዑ ውይ ስምዕዎ ምንታይ ኢሎም እቲ ሚድያ ናቶም ሓንቲ ካብቲ ሚድያት ናቶም ትራይት ነግረኩም ዘለኹ እዚ ኤርትራ የአሜሪካው አወዛጋቢ ካርታ በአዲስ አበባ የሚገኘው የአሜሪካ ኤምባሲ ይፋ ያደረገው የጀነራሉ መልእክት ከባድ ውዝግብ ፈጥሯል። በዚህ የቪዲዮ መልእክት የኢትዮጵያን በርካታ ክፍል በኤርትራ ግዛት ውስጥ መካተቱ ነው ውዝግብ የፈጠረው። ጉዳዩ በርካታ ጥያቄዎችን ካስከተለ በኋላ መግለጫው በኤምባሲው ተሰርዟል። ከጠቅላይ ሚኒስትር አብይ አህመድና ከፊልድ ማርሻል ብርሃኑ ጁላ ጋር በተከታታይ መከሩት የአሜሪካ አፍሪካ አዛዥ ጀነራል ዳግቪን አንደርሰን መልእክታቸው የተላለፈበት መግለጫ ከኢትዮጵያ ኤርትራ ካርታ ጋር በተያዘው ውዝግብ ፈጥሯል። ከምዚ ረአኹሞ ከምዚ ኣኸርየኩም ፀናሕኩ እዚ ጀነራል ነቲ አፍሪኮም ዝበሃል ሓላፊ ናቱ ናቱ መራሒ ኮይኑ ኣብ ኣሜሪካ ተመሪፁ ዘሎ እዩ ቦታ ናቱ ጀርመን እዩ ቅድሚ ናብ ኢትዮጵያ ምምፅኡ ድማ ስዑድ ዓረቢ ነይሩ ካብ ስዑድ ዓረቢ ናብ ኢትዮጵያ መፅኡ ማለት እዩ ካብ ኢትዮጵያ ድማ ናብ ሶማልያ ከይዱ ድሕሪ ናብ ሶማሊላንድ ከይዱ ቲፒካል ኖርማል ሚቲንግ ምስቶም ሰራዊቱ ዘለዎን ምስቲ ዝሰርሓሉ ቦታን ይዝላለ ዘሎ ወላ ሓንቲ ሮኬት ሳይንስን ምስጢርን የለን ኣብዚ ንሳቶም ግን everyone ኣብ ገዝኦም ክመፅእ ከሎ ልክ ኣብዚ ስምዕዎ ከተሓዘልኩም እያ መወዳታት ናተይ ኮመንታር ክበክም እየ ኣብዚ ብኩንነት ስለ ዝኣበዮም ብኤኣይ ገይሮም ዝገብርዎ ዘለዉ ርስምዑ እዚ ንባዕሉ ክሕተትዎ ዝግባእ እዩ ሕቶ ከለዓል ዝግባእ እዚ important and influential leaders in Africa. Your courage in promoting the standing of Ethiopia both internationally and regionally is exemplary. እዚ ብኤኣይ ዝተገበረ ተባህለ ዘረባ ኣይኮነን ስለምንታይ ግን ይነግረኩም ኣለኹ ነቂሕና ክንቃለስ ምንታይ ከምዚ ዓይነት ቪድዮታት ድሕጂ ክመፅኡ እስራኤል ንኣሜሪካ ትነግራ ከም ዘላ ወይ እውን ነቲ ሕቶ ናይ ኣፍደገ ባሕሪ ናቶም ኣብይ ኣሕመድን እስራኤልን ብሓደ ኮይኖም ከም ተዘራረቡ ፅንሕ ኢሎም ድማ ናይ ኣሜሪካ ከምፁ እዮም ምክንያቱ ኢንዳስትሪያል ሌቨል ሚድያ ማኒፑሌሽን እዮም ክተሉ ዘለዎ ሰብ ዳርጋ እቲ ሚድያ ናቶም ብናይ ኢትዮጵያውያን ኬላታት ክነግረኩም እየ ክንምንታይ ኣብ ሓሶት ኢንቨስትመንት ገይሮም ከም ዘለው ኣብ ምትላል ኢንቨስትመንት ገይሮም ከም ዘለው ስለዚ እዚ ኣናኢስካ ዝረአ ኣይኮነን እቲ ቀንዲ ሓበሬታናትና ኣዌርነስ ንቅሓት ንምፍጣር እዩ ምክንያቱ ህዝቢ ኤርትራ ንቅሓቱ ድሕሪ ሓደ ነገር ከም ዘሎ እንተነጊርካ ኣብ ሚድያ ናይ ምምላስ ክእለ ዘለዎ ስለምንታይ ሃገሩ ዝፈትዩ ንሃገሩ ክከላኸል ዝደሊ ዕላማ ናይዚ ቻነል ድማ ነቲ ዝካየድ ዘሎ ክንሕብረኩም ስለ ንደሊና You're making every effort to change the economy inside Ethiopia. I commend you for that because, frankly, Mr. Prime Minister, I did the same here. And it has results. People are looking at Ethiopia in a new way. Our ancient peoples have historic ties, but it's a special bond because it is also strengthened by a human bridge of 150, the pride of Ethiopia, to Israel, just as they maintain
the culture of the Jewish people and the pride of the Jewish people remain for a country with over 120 million people like Ethiopia to remain landlocked. As Israel, we support Ethiopia's SEP's right to sea access, and we stand with Ethiopia. Historically, geographically, and legally, Assad belongs to Ethiopia. Just as Kenya... ስለዚ ኩሉ ትዝብልዎ ፕሮፓጋንዳ ናቶም እዚ መራሒ ከም ዝበለ ቀዳይ ነገር ኣብ ዝቐረባ ይተራኸቡን ናይ ቀደም ቪድዮ ተጠቂምካ ብድምፂ ጌርካ ናይ ዓያሹ ስራሕ እዩ ግን እዚ ከዓ እቲ ርሕቀት እቲ ፕራይም ሚኒስተር ናቶም ካብኦም ንላዕሊ ኣይኮነን ንሪኦ ዘለና ንሱ ንባዕሉ ኣብ ሚድያ መፅኡ ዝገብሮ ዘሎ ካብዚ ንሪኦ ዘለና ቪድዮ ዝገድድ እምበር ዝሓይሽ ኣይኮነን ቀፂሎም ናይ እስራኤል ጥራይ ዘይኮነን ዶናልድ ትራምፕ ከዓ ቪድዮ ገይሮም ዶናልድ ትራምፕ ንዓቢ ክፀልኦ መዓቲ ግን ባዕሎም ብኡ ገይሮም ዶናልድ ትራምፕ ዝበሎ ካስምዑ ድብልዎ ደሎ የኢትዮጵያ የባህር በር ጥያቄ The port remains underutilized. Without Ethiopian trade, as no other nation can match Ethiopia's sepsis potential volume, we sincerely urge Eritrea to immediately enter good faith negotiations with Ethiopia. በዚህ ናይ ምስጥልያን ዝተገበረ ርክብ ኣምፂኦም ኣቀናቢሮም ዶናልድ ትራምፕ ንኤርትራሲ ኣብቲ ገባሕሪ ሓብዎም ዓሰብ ዝጥቀመሉ ሰብ ስለዘየለ ኢትዮጵያ ድማ ንስያ ክትጥቀመሉ ትኽእል ምስቲ ገለመለ ስለዚ ንኢትዮጵያ ሃብዋ ብዝብል መንገዲ መንጀቲ ገለሰብ ነዚ ሪኡ ክስንብድ ይኽእል ይኸውን ግን እዚ ኣዝዩ ሕማቕ ዝኾነ ቪድዮታት ናይ ቀደም ቪድዮ እዩ ድምፂ ወሲኾም ብዙሕ ሰብ ይድርዮ ዘለኻ ገርመኩም እዚ ቪድዮ ናባይ ክበፅሕ ዝኻለ ከባቢ 20 ሽዑ ልዕሊ እዩ ሰብሪዎ ስለ ዝነበረ ኣብ ዩቱብ ኢማጅን ክንምንታይ ኣብ ምፍብራኽ ኣብቲ ኣርእሲ ድማ ዕልልታ ገይሮም እዮም ኢትዮጵያ ተዓዊታያ ሰሊጥዋዩ ዌልካም ቱ ዓሰብ ገለመለ እዚ ከምዚታት ኮሚ የለን ዓለም አቀፍ እውቅናን ከማግኘት አልፎ ወታደራዊና ፋይናንሻል ድጋፍ እየተቸረው ይገኛል። ከስታ ኢራንያሁ በኢትዮጵያ ለኢኮኖሚዋ በዲፕታ ኃይል እስራኤል በዝምታ አትመለከት በሐፈሻ ሓንቲ ነገር ጥራይ ከብርሃልኩም ዝደሊ ንኤርትራ ክስዕርዋ ከም ዘይክእሉ ቀቢፆም እዮም ዞም ሰባት እዚኣቶም ስለዚ ወይ እስራኤል ክትሕግዞም ኣላ ወይ ኣሜሪካ ከተትሕኖም ኣለዋ ገለ ነገር እንተደይረኺብና ንኤርትራ ገጢምና ናይ ምስዓር ክእለትና ወዲና እዮም ዝብልኹም ዘለው ከም ኤርትራውያን ድማ ንዑረይዎ ንመለስ ኣብቲ ናይዚ ጀነራል ዝገበሮ ኣብቲ ናይ ጀነራል ብዙሕ ነገር ከም ዝተገበረ ገይሮም እዮም ዝዛረቡ ዘለው እቲ ጀነራል አመጻጻናቱ ምስ ኢትዮጵያ ዘተሓስ ስራሕ ስለ ዘለዎ እዩ our African partners to address these threats in a united way and if we can find that means then we can make progress. During my visit, I had the opportunity to meet with your Prime Minister, Abiy Ahmed. We were able to discuss the common threats of transnational terrorism and look at how we can contribute to regional stability. This is an important visit for me as Ethiopia is ስለዚ እንታይ ዝብል ዘሎ ኣነ ብዚ ዝመፃኹ ምስ ኢትዮጵያ ሓበራዊ ናይቲ ግብረ ሽበራዲ ክለመለ ዝበሃል ኣብቲ ከባቢ ዘሎ ብሓደ ስለንቃለስ ከመይ ጌርና ነዚ ኩነታት ክንምክቶ ንኽእል ምክንያቱ ቀዳምነት ናይ ኣሜሪካ ብተደጋጋሚ ነጊሮሞ እዮም ማርኮ ሩቢዮ ፅሒፉ ነጊርዎ እዩ ኣብዚ ዞባ እዚ ሪጅናል ስታቢሊቲ ናይ ዞባ ርግኣትን ሰላምን ቀዳማይ ረቋሒ ወይ እውን ቀዳምነት ናይ ዶናልድ ትራምፕ እዩ ስለዚ ነቲ ጉዳይ እቲ ንምስላጥ የመፅኦ ዘሎ ወይ ዝብሎም ዘሎ regional stability after ገባሕሪ ኢትዮጵያ ክንረክብ ኢና ብዝብል ዘሎ ስታቢሊቲ ኣይመፅን ዕንወት ይኽመፅ ስለዚ ንሳቶም ኣከሙ ድራማ የለውን ግን እቲ ኢትዮጵያ ዝበሃል ኣከምፕሊት ዝኾነ ህውተታ ኣትዩ ዘሎ ሃገር ስለ ዝኾነ እቲ ኩነታት ክወፅ ኣይክልኒ ስለዚ ከምዚ እናበሉ ነዚ ዘየለ ድሓን እቶ ዛጌጋ ዝፈፀምዋ ድማ ናባና ዝሓሰብዎ መርዲ ናባቶም ከይዱ ምሽ ንዓሰብ ክእትወሎም ዘይሓተትናዮ መንገዲ ዘተወ ዘይሓተትናዮ መሬት ወሳሲኹ ናብ ኤርትራ ምስ ሃብዎም ውይሎም ሽዑ ሕጂ እታ ካርታ ተቐይራ ካልእ ካርታ ቀይሮም ኢትዮም ኣለው ስለዚ ካልኣይ ድማ እዚ ንኣታቶም ንኢትዮጵያ ብፍሉይ ስለ ዝፈትዋ ዝመፆም እዩ ዝመስሉ ገይሮም ኣቕሪቦሞ ሓቂ ግን ራይቦ ብዚ Can I call you Ali? Yeah. Yes. Is that good? Yes. Okay. እዚ ኣብ ሶማልያ እዩ ኣብ ሶማልያ ምስ ኖርማል ወታደራዊ ሓላፊ ተራኺቡ ኣብ ኢትዮጵያ ግን ድራማ ስለ ዝፈትት ሃገር ፕራይም ሚኒስተሩ ፊልድ ማርሻሉ ጅን ዕፍሪቱ ኩሉ ተኣኪቡ ረኺብዎ ኣብዚ ግን ረይቦ ተራሰብ ይረኺብዎ ዘሎ ምስ ተራሰብ ተራኺቡ ከም ትሪእዎ ዘለኹም ሓፊሉ ሰላም ኢልዎ ገለ በቃ ጉዳይ ናይ ሶማልያ ኢና ክንዘራረብ ገለ መለ ይብሉ ድሓን እቶ ሲራክ ድማ ክሳዕ ክንደይ ናይ ድራማ ሃገር ምዃና እምበር ሰብ እዚ መጀመርያ ስራሕ ይጅምር ስለ ዘሎ ናብ ኩላቶም እቶም መሳርሕቱ እናኸደ ይዝላለ ዘሎ ኣብ ኢትዮጵያ ግን ንድራማ ዝተቐረበ መንግስቲ ስለ ዘሎ ነቲ ኖርማል ዝኾነ ተራሰብ ዝገብሮ ዘሎ ልክዕ ሓደ ጀነራል ናይ ሓደ ብርጌዲ ወላ ናይ ገለ ዝኾነ ባሕሪ ክህብን ክገድፍን ከም ዝኽእል ገይሮም ብዛዕባ ክዛረቡ ከለዉ ክንዲምንታይ ዝወደቐ ፖለቲካን ክንዲምንታይ ዝወደቐ ድራማ ከም ዘለዎም እዩ ዝንገር National TV is very grateful for that interview. Let me ask you first, we want to know about you visiting in Somalia right now. What is that behind this journey? Come to here, Mogadishu.
time to talk tonight. So انت ريوازا لغم دما يا حتى لو انتهي تبلا زلو نايا قال لك ابت منستر مكل خالدي ولا انه غازيتنيا سومالي ناشونال تي في مالتيو نبيت ناب سوماليا سنتاخد قبري خمسي خازلخا انتهي تعلما خاي يبللو لذي اب اثيوبيا ترى اخذ ما مسفيلد مارشالات يزرنيرو زي قبو. The reason I'm coming to Somalia is for a couple of reasons. One, I'm the new commander at AFRICOM. And I came here to Somalia, to East Africa first, because of the importance of this region. It sits at the crossroads of the world. There's incredible opportunities here, but there's also incredible challenges, and you know them well. We have terrorist threats from Al-Shabaab, which is an Al-Qaeda affiliate, who is cooperating with the Houthis. We have ISIS up in the north, that's not just in the Golis Mountains, but ስለዚህ እንታይ ዝብል ዘሎ ኣነ ናምፅኢኒ ዘሎ ናይዚ ከባቢ እዚ ኣዝዩ ኣገዳሲ ስትራቴጂካዊ ኣገዳሲ ስለ ዝኾነ ኣብዚ ዘሎ ፀገማት ድማ ናይ ግብረ ሽበራ ይኹን ናይ ቴሮሪስት ናይ አልሸባብ ከምኡ ድማ ናይ ኣይሲስ ምህላው ስለንፈልጥ ንዕኡ ንምቁፅፃር ምስቲ ከባቢ ክለለ ምስቶም መሳርሕተይ ወይ ምስቲ ስቴክ ሆልደርስ ዝበሃሉ ንክላዘብ የመፅአ ይብሎም ኣሎ ብልፅግና ግን ናይ ድራማ ሃገር ልክዕ ከምዚ ንኤርትራ ስርዓት ክቅይር ኢሉ መፅዩ ምስ ብልፅግና ምስ ኣብን ተዘራሪቡ ሃገር ንክቅይር ከም ዝተሓሰበ ገይሮም كومي يلن دراما نايبا حقي دراما كسرحوا لي مفتينهم كساب كندي زوردو سبات مخانم دما نكبابينا صبو غيرما مسكيرو مالتي anyone كاب امريكا ولا كشيني لدمته ات برايم مينستر نعو رخيب مسو تسائلو امريكا بغونو خمزالان ايرترا كسنبدي دفتن ويونا بيرترا دراما نخفتر يزفتن كمزا عينت ورده تراي فلتني حنتي اقداسيت لنقنه وصيا زلا بزعبا ايرتران اثيوبيان ابو غصن يخدالوا زبل بزح ارتيكل سينا نرزالنا معالتاوي هذا ارتيكل يمت كابزوم مصيحتات مالتيو ኤርትራ ኢትዮጵያ ናብ ውግእ ክኸዳኸለ ስለዚ ገለ ሽምግልና ክፍተና ኣለዎ ዝብል ዳርጋ መዓልታዊ ዝወፁ ዘሎ ሚድያ ፕሮፓጋንዳ እዩ ዘሎ እቲ ሓቂ ግን ከምኡ ስለ ዝኾነ ድዩ ነው ኩናት እንተዝኸውን ነይሩ እስከዚያ ስምዕዋ ብይ ኤርትራን መቼ ይወራል ወይስ አይወርም ወይ ነው ነገሩ የነበረው እንግዲህ አንድ አመት ከምናምን ሲወራ የነበረው እሱ ነው 2 አመት ኦልሞስት አሁን ደግሞ በሰላም ነው እንዴ ነው ድርድር እንፈልጋለን ምንስ ነው የሚደራደሩት ካለ ተውኩት ነው በቃ ለወራችሁ ነበር አሁን ትጫዋለሁ ምን ድርድር ያስፈልገዋል ማለት ኢንጂነር ይልቃል ይታይ ዘሎ ብዛዕባ እዚ ጉዳይ እዚ ሃገራት ክሽምግልኦም መንጎኛታት ኣትዮም ክዓርቅዎም ወይ ገለ ነገር መፍትሑ ንክገብሩ ሓቲቶም ዝብል እቲ ኣምባሳደራት ናይ ኢትዮጵያ ዝገለጽዎ ዝብል ዘሎ እንታይ ሽምግልና ድልኩም ኢልዎ ኩናት ክትወርድ ትደሊ ዘለኻ ስኻኳ ይልዎ እንድሕር ብግዝ አይደሊኻ በቃ ኩናት ገዲፈ የለኹ ኢልካ ኮፈል ተቐመጥ ዓሪፍካ ተቐመጥ እኮ ኢልካ ናይ ኤርትራ ፕሬዚደንት ስለዚ እንታይ ክገብሩ እዮም ክሽምግሉኻ ምክንያቱ ኤርትራ ምስኻኽቲ ዋጋ ሸውሃት የብላን ወላ እውን ይደልየ ይውን ኣይበለትን ንስኻ ኢኻ ክወርር እየ ክሃርም እየ ክወብጥ እየ እናበልካ ትዛረብ ዘለኻ እምበር ካልእ ነገር ናባኻ ዝመፅእ የለን እኮ ስለዚ እንታይ ድራማ እዩ ዘድልየካ ክንምንታይ ኣብ ድራማ ዝነብር መንግስቲ እናበለ ጀነራል ይልቃል ፅቡቅ ዝኾነ ፅቡቅ ገይሩ ዝሃርሞም ዘሎ ካብኣ ሓሊፎም ኣብዚ ሓንቲ ኣገዳሲት ኢንተርቪው ድማ ከምፃልኩም እየ The next action, because our restraint is over, it snaps. So now we have to take action. Is this another means, another way of telling that this restraint is limited? And then if it snaps, we have to take measures, but we have told you so. So I was a bit, it's almost puzzling to understand how he deploys that term. And I want to pick your brain on that, how you understand it, but also answer the question. Are we in a position to define what the red lights of restraint? እዚ ከም ትሪእዎ ደሎም ፕሮፌሰር ህዝቅኤል እዩ ኣብዚ ምሳ ፕሮፌሰር ህዝቅኤል ገቢሳ ምዝያ ናይ ኣዲስ ስታንዳርድ ፀዳለ ለማ ትበሃል እያ ኢንተርቪው ገይራ ደላ ፅቡቅ ኢንተርቪው እዩ እንታይ እዩ እንታይ ኢላ ትሓተላ ብዙሕ ብዛዕባ ናይዚ ኩነታት ዘሎ ናይ ኣቢ ዝኸዶ ዘሎ ኣብ ትሓተሉ ሓደ ካብቲ ቅድሚ ናብቲ ሰፊሕ ኢንተርቪው እንዲኣቡ ቅድሚ ምኻድና ንእሽተይ ክፋል ሸር ገብረልኩም ግን ባክግራውንድ ክበኩም ፕሮፌሰር ህዝቅኤል ባክግራውንድ ናቱ ብዘየገድስ ኣብዚ ጉዳይ እዚ ንኤርትራ ኢትዮጵያ ብፍላይ ኣብ ትሕቲ ስርዓት ኣቢ ኣንጻር ኤርትራ ዝገብሮ ዘሎ ወላ ሓንቲ መበገሲ ከም ዘይብሉ ምክንያቱ እዚ ሕጂ ኣብዚ ሓለፈ ታቐን ኢንተርቪው ብዛዕባ እዚ ፎሬን ሚኒስተር ንኤርትራ ወኪሉ 5 ነጥብታት ዘለዎ ንኤርትራ ዝኸሰሰሉ ንዲፕሎማት ፀዊዑ ኣብኡ ኣብቲ ውሽጡ ድማ ንሕና ዕቃበታት ጌርና ኣለና ወይ ረስትሬንት ካብ ዝኾነ ይኹን ስጉምቲ ጥንቃቐ ብዘለዎ ኢና ንኸይድ ዘለና ኤርትራ ግን ትደፍእ ኣላ ሕማቕ ትገብረና ኣላ ዝብል እናበለ ዝኸሰሶ ኣይናይ ክፋል ናቱ እዩ ንሱ ግን ኣብኡ ዝያዳ ተመሊሱ ታሪክ ናይ ኤርትራ
ኣብቲ ታሪክና ኤርትራ ክዛረብ ከሎ ኤርትራ ናጽነታ ኣብ 93 ክትግንጸል ከላ ካባና ንዓና ዘይውክል መንግስቲ ሃገራውነት ዘይስምዖ እዩ ከምኡ ገይርዎ ኢሉ ከሲሱ ነይሩ። ብዛዕባ እዚ ኤርትራ ናይ ብሓቂ ንሓዋሩ ምሳና ንክሰርሕ ከቢድ መድረክ ይፈጢርላ ዘሎ ናበለይ ዝምጉት ሕጂ ንመለስ ኣብቲ መልስናቱ እዚ ኢትዮጵያ ናይ ብሓቂ ድያ ኩናት ንኸይመፅእ ይከላኸል ኣለኹ ኢላ ንዓለም ክትእምን ትፍትን ዘላ ወይስ ኩናት ክትጅምር ትደሊ ዘላ ምክንያት ንክኾነ ኢላ ትዛረብ ዘላ ወይ ነጊረ ንምባል እዩ እቲ ዝግበር ዘሎ እያ ታሕቶ ብሕፅር ዝብል in this circumstance is here. Of course, I think it's understandable. Let me say one thing about what you say, that I'm not here to defend Eritrea. That is true. Eritreans can defend themselves. Eritrea is not my country. The Isaiah's doctrine, the Nakfa syndrome. እንታይ ዝብል መጀመርያ ኣነ ንኤርትራ ክድግፍ ወይ እውን ንኤርትራ ክከላኸለላ ወይ እውን ንኤርትራ ረብሓ ናይ ኤርትራ ክቐድም ኢለ ይኹን ኢትዮጵያዊ ኢትዮጵያ ተገድሰኒ ብዛዕባ ኤርትራ ዝዛረብ ዘለኹ ሓያል ዝኾነ ብዛዕባ ኤርትራ ፅቡቅ ዝኾነ ትክክል ዝኾነ ሓበሬታ ስለ ዝዛረብ ናይ ኤርትራ ፀቅዑ ገይሮም ዝሸጥዎ ወይ ናይ ኤርትራ ከምዚኦም ዝብሉ ስለ ዘለው ኣነ ረብሓ ናይ ኢትዮጵያ እዩ ኣነ ኢትዮጵያዊ እየ ብዛዕባ ኤርትራ ዝዛረበ ዘለኹ ድማ ቀፃልነት ሰላም ረጋዕትን ንክህልወና ስለ ዝደልየ እዚ ፕራይም ሚኒስተር ዝበሎ ሕልፍ ኣቢለ ዝስማዓኩም ዘለኹ ነዊሕ ስለ ዝኾነ He uses, I like the point that the rhetorical flourishes that he used, the decaffeinated coffee, the Isaiah's doctrine, the Nakfa syndrome, the self-pity. All of these are metaphors for expressing his policies. To simply say that using this decaffeinated coffee, that Eritrean leaders seek sovereignty, they claim sovereignty without us exercising the responsibility that comes with it. Maybe that is true. As he did, he could provide some selective evidence for that. But the fact of the matter is, right now, Eritrea is a sovereign country. It's a sovereign country. Whether that was the result of the mistake or betrayal of Ethiopia by TPLF leaders, the fact is the fact. ሓንቲ ካብተን ዝፈትሕዋ መልስናቱ እዚኣ እያ እንታይ ዝብል መሲልኩም ብዛዕባ ሉላዊት ሃገር ክዛረብ ከሎ እዚ ፎሬን ሚኒስተር ጢሞቴዎስ ማለት እዩ ዝተኸተሎ ወይ እውን ተፃሒፉ ዝተዋህቦ እንድዩ ፕራይም ሚኒስተር እቲ ፎሬን ሚኒስተር ናትና ኢሉ ኩሉ ነገር ፕራይም ሚኒስተር ኣብይ ኣሕመድ ዝበሎ እዩ ናቱ ንዑ ንምሕጓስ ዝተገበረ እዩ ወይ እውን ተፃሒፉ ዝተዋህቦ እዩ ንኤርትራ ከም ሃገር ከም ዘይኮነት ሉላውነት ናይ ኤርትራን ናጽነት ናይ ኤርትራን ብዝደፍር ቋንቋ ሓደ ካቡ ሉላውነት ኢሎም ይዛረቡ ከምዚ ቡን ሰቲኻ ብቡን ድሕሪ ዝኾነ መፂካ ኣካውንታብሊቲ ክህልወካ ኣሎ ማለት ንዘለካ ናጽነት ሓላፍነት ናቱ ትወስደሉ ዲኻ ንኤርትራ በሽካዕላል ብንዕቀት ቋንቋ ዝተዛረቦ ከምኡ እውን ኤርትራ ስቲል ከምቲ ኣብ ሳሕል ዝነበርዋ ናቕፋ ሲንድሮም ብምባል ከምዚ ብምስላይ እዮም ዝዛረቡ ንሓደ ልዕሊ 30 ዓመት ዘቁፀረ ሉላዊ ሃገር በናይ መንገዲ መፅኡ ድሓን ስለ መጎት ናቱ ኢሉ ዝብል ብዝኾነ ይኹን መንገዲ መፅያ ኤርትራ ሎሚ ሉላዊት ሃገር እያ ብዛዕባ ሉላዊ ሃገር እሞኻ ፅቡቅ ጉርብትና እሞኻ ኢንቴግሬሽንን ብሓደ ምስራሕን ትሓስብ እንድሕሪ ኮይንካ ብዛዕባ ሉላዊ ሃገር ከምዚ ኢልካ ትዛረበን ኢኻ እናበለ ፅቡቅ ዝኾነ ትምህርቲ እዩ ዝቦም ግን ኢትዮጵያ ሕጂ ዘላቶ ደረጃ እቲ ዝወደቐ ደረጃ ናይ ዲፕሎማስን ናይ ፖሊስን ደረጃ እዩ ፈፂምካ ክርድኦም ዘይክእል ዓይነት መራሕቲ እዮም ዘለዉ ዝብል ዝኾነ ይኹን ሓላፍነት ክወስዱ ዘይክእሉ ዝገበርዎ ጌጋታት ንሳቶም ዘግድልዎ ዘለዉ ንሳቶም ዝፈጥርዎ ዘለዉ ፀገም ዘይርድኦም ንኻልኦት ጥራይ ክሓምዩ ውሽጣዊ ፀገም ናይቲ ሃገር ድማ ናብ ኤርትራ ከፀጉዑ ናብ ግብፂ ከፀጉዑ ህርዲግ ዝብሉ መራሕቲ ናይ ብሓቂ ኢንኮምፔተንት መራሕቲ ምዃኖም እዩ ዝገልፅ ንውሕ ዝበለት እያ ብሕፅር ዝበለ ክትርጉመልኩም ኢለ Eritrea is a sovereign country. Even though that is the result of the mistakes or the betrayal of the TPLF. Eritrea, I think on May, the referendum was, oh, we're not going to fight. They did say that. Let's say that was a mistake. But today, Eritrea is a member of the United Nations, has been for 30 years, and they have been fighting for 30 years for restoration of federation. The fact is that without recognizing that Eritrea is a sovereign state, you can't consider them your partners in peacemaking, in regional integration, which they prescribe toward the end. I think Ethiopians have to accept that as a fact, a regrettable fact, if that is what is. But a fact, through Eritrea in 1 year, when the chief of staff says Eritrea is 2 million and we are 200 million, increasing the Ethiopian population and decreasing the Eritrean population, when they say that, or when an ambassador from Kenya simply denies that Eritrea is an independent, and when a score of generals, sometimes academics in the military establishment. بحافشة بفترة فالنتاين زبل
እዚ መንግስቲ ናይ ብልጽግና ዝኽተሎ ዘሎ መንገዲ ሓደገኛ ምዃኑን ንኤርትራ ድማ ኩሉ ዓይነት ግህሰት ከም ዝገበሩላ ኩናት ከም ዝኣወጁላ ኢትዮጵያ ኣብ ትሕቲ መርሕነት ናይ ብልጽግና ኣባይ ኣሕመድን ጀነራላቱን ፖለቲከኛታቱን ንኤርትራ ዝገደፉላ ከም ዘይብሎም ኩናት ዘይጀመረ ድማ ብሕፅር ዝበለ ማለት እዩ ኤርትራ ስለ ዘይመረፀት ጥራሕ ንኤርትራ ኩሉ ዓይነት ቅስቀሳ ተገይሩላ እዩ ኩሉ ዓይነት ማሕሰይቲ ወሪድዋ ኩሉ ዓይነት ፀርፊ ዝንጣለ ምድኻም ንኩናት ከበግሶም ዝኽእል ዘበለ ኩሉ ዓይነት ኣብቲ መፅሓፍ ዘሎ ተጠቂሞም እዮም ተገምጢሎም ድማ ንማሕበረሰብ ዓለም ንሕና ናይ ሰላምን ርግኣትን ኢና ንሰላምን ንፅቡቕ ዝኩርብትና ኢና ንሰርሕ ዘለና ኢሎም ድማ ንኽዛረቡ ስክፍታ ዘይብሎም መራሕቲ ኢና ንርኢ ዘለና እናበለ ዝገልፅ ስለዚ ኣብ መወዳእታ ሓደ ነገር ጥራይ ክበርሃልና ዘሎ እዚኦም ሃገር እዚኣቶም እዚኦም ሃገር እዚኦም ህዝቢ እዚኦም ንዓና ኣዝዮም ከቢድ ፈተና ምዃኖም ክንርዳእ ክንክእል ኣለና የግዳስ እቲ ኢሊት ዝበሃል ብወገነ ኣምሓራ ይኹን ብወገነ ኦሮሞ ብተደጋጋሚ ንሰምዖ ዘለና እቲ ኣብ 4 ኪሎ ዘሎ መንግስቲ ዝኽተሎ ዘሎ ፖለቲካ ኣብ ደገ ባሕሪ ጥራይ ኣይኮነን ፀገም ዝፈጥረልና ዘሎ እዮም ዝብሉ ዘሎ ምስ ኩሎም ጎረባብቲ ሽግሪ ይፈጥረልና ስለ ዘሎ ኣብ መርሕነት ናይ ኢትዮጵያ ዘሎ ምትእምማን ትሕቲ ዜሮ ወሪዱ ከም ዘሎን ዝኾነ ይኹን ሃገር ምሳና ንሽርክነት ዕምቆ ዘለዎ ሽርክነትን ምትሕብባርን ንክገብር ወላ እውን ጥዑይ ዝኾነ ዝፈትወና እውን ከዓምነና ከም ዘይክእል እዩ ዝገብር ዘሎ ብከምዚ መንገዲ ድማ ሰናይ ጉርብትና ክህሉ ኣይክእልን እዩ ኣብ ዝብል መደምደምታ እዮም ዝመፁ ዘሎ ስለዚ ብሓፈሻ እቲ ንሰምዖ ዘለና ናይ ብሓቂ ዘገርም ኩነታት ምዃኑ ጥራይ ክበርሃልኩም እየ ዝደሊ ካልእ ወላ ሓንቲ ክንብሎ ንኽእል የለን ካብዚ ሓንቲ እዚኣ ጥራይ ወሲኸ ክሓልፍ እየ to I think he used the word to our history but masters of our future I agree that we should ብሓፈሻ ኣብ ካልእ እውን ብዛዕባ ኣብ ታሪክ ዘይምንባር ይዛረብ ኢሉ ትብል ንሳ ከም ሕቶ ኣብ ታሪክ ናይ ታሪክ እሱራት ክንከውን የብልናን ኢሉ ይዛረብ እቲ ፕራይም ሚኒስተር ኢሎም ናይ ታሪክ እሱር ኮይኑ ዘሎ ግመን እዩ ኢትዮጵያ እዮም ዝብል ዘሎ ምክንያቱ ኤርትራ ናፅነታ ረኺባ 34 ዓመት ዝገበረት ሃገር ቅድሚ 30 ዓመት ንዝነበረ ተመሊስካ ናባና ክምለስ ኣለዎ ኣብ ደገ ባሕሪ ምባል መን እዩ ኣብ ታሪክ ተኣሲሩ ዘሎ ባዕሎም እሶም እዮም ኣብ ታሪክ ተኣሲሮም ዘለዉ ስለዚ ናይ ታሪክ እሱራት ዶ ናይ ጂኦግራፊ እሱራት ዶ ናይ ገለመለ እሱራት ዶ እናበሉ ዝዛረብዎ እንኮላይ ሓደገኛ ዘረባ ምዃኑ ይዛረቡ ኢንጂነር ይልቃል ዝበለ ድማ ምን ብሎ ነው የሚደራደር ማለት ነው ለወረናችሁ ነው ዛሬ መጣሁ ነገ መጣሁ ይል ነበር በቃ ትችዋለሁ አለ ቶ ነው ዛጋ ያበቃል ማለት ነው ኤርትራም ሀገር ነበር ይቀጥላል አብይም እየተጃጃለ ሀገሩን ያፈረሰ ይቀጥላል ሌላ ምንም ኤርትራ ጋር የሚያደራድር የሚያጣላም ነገር የለም ለወደቡ በወደቡ ጉዳይ ነው እንግዲህ ንግግር ዲያሎግ ያስፈልጋል እንደዚህ ትናንትና እንደዛ ሲል ነበር ዛሬ ደግሞ እንነጋገር እና ይሄ አያስቅም አሁን ይሄንን መንግስት የኢትዮጵያ መንግስት ማለት እቶም ተቃወምቲ ዝበሃሉ ናይ ባሕቂ ብስላት ፖለቲከኛታት የባሕቂ ንምዝራብ ኣብዚ መላገፂ እዮም ዝብሉ ዘለዉ it's just a joke እዮም ዝብሉ ዘለዉ እዚ ሰብ እዚ ሕሉፍ ሓሊፍዎም ምዝያ ሓንቲ ጎሲኸ ቡጌርና ክንስሐቕ ኣብ መስሓቃት ኢና ቡጌርና ክንሰግር እዚያ ስምዑለይ አስበዋል በጌታቸው ቦታ አብይ አህመድ ቢቀመጥና አሁን ጋዜጠኛው ጠያቂ ቢሆን ምን ሊፈጠር እንደሚችል I can't imagine like በአማርኛም ቢሆን ነው ማለት ቶ እንግሊዘኛውን ቶ በአማርኛም ቢሆን እንደ ማሃዲ አይነት ጠያቂ ቀርቦ አብይ አህመድ ኮንፍሮንት የሚያደርግ እንትን ቢለው በእርግጠኝነት ወይ ጥሎ ይወጣል ወይ ደግሞ እንትን ያደርጋል ምናልባት ከመድረኩ ላይ በአምቡላንስ ሁሉ ሊወጣ ይችላል በቃ ፌንት አድርጎ ማለት ነው እንታይ ዝብሉ ዘለዉ ኣብታ ጌታቸው ረዳ ኣቲዋ ዝነበረ ኢንተርቪው ኣብ እንደዝኾኑ ነይሩ እንታይ ምኾነ ካብታ ናቶም ርኢቶ ወይ ነቲ ኣኼባ ረጊፁ መወደቕ ነቲ ኢንተርቪው ረጊፁ መወፀ ወይ ድማ ፌንት ኮይኑ ኣቡ ብኣምቡላንስ ተፃዒ ወላ በኣምሓርኛ እንተዝኾኑ እዮም ዝብሉ ዘለዉ ስለዚ እቲ ኢንኮምፔተንስ ሌቨል ንበይኒ እዩ ሕጂ ክንሰግር ኢና ናብቲ ኔክስት Is Trump's top envoy playing for the Russians? I know it sounds like clickbait, but wait until you read the transcripts. You see, Washington woke up today to a leak, a call recording between Trump's envoy and a senior Kremlin aide. Now, you may think, what's wrong with that? The Americans are engaging with the Russians, they're talking to them, they're trying to negotiate a peace deal. So what's the big deal about a call? Well, it's not the call per se, but the contents of this call. That's what has raised eyebrows. It shows that Trump's top aide is coaching the Russians.
انتاينا نسمع زلنا هذا مسيراوي ويون ليك سليو خدوة حبريتاي ዝበሃል ዘሎ ናይ ዶናልድ ትራምፕ ቀንዲ ኣማኻሪ ኣብዚ ናይ ኩናት ናይ እስራኤል ይኹን ናይ ማእከላይ ምብራቅ ይኹን ብፍላይ ድማ ኩናት ናይ እስራኤል ናይ ራሽያ ዩክሬን ነቲ ኩነታት ንምውዳእ ቀዳማይ ኣማኻሪ ናቱ ስቲቭ ዊትኮፍ ዝበሃል ናይ ቀደም ዓርኩ ዝኾነ ፖለቲከኛ ዘይኮነ ሕጂ ግን ከም ኣማኻሪ እትይዎ ዘሎ ንሱ ምስ ራሻውያን ርክብ ይገብር ነይሩ ነቲ ጉዳይ ንምውዳእ ጥራይ ዘይኮነስ ንራሻውያን ንዶናልድ ትራምፕ እንታይ ከም ዝብልዎ የማኽሮም ከም ዝነበረ ሓደ ናይ ቪድዮ ቴሌፎን ምስኦም ዝራኸቦት ዝነበረ ቴሌፎን ኮል ተሰሪቑ ንደገ ከም ዝወፀ ዝንገር ዘሎ እዚ ማለት እንታይ ማለት እዩ ናይ ኣሜሪካ ናይ ዶናልድ ትራምፕ ኣማኻሪ ንራሻውያን የማኽርን የሰልጥንን ከም ዝነበረ ንዶናልድ ትራምፕ ንምሕጓስ እንታይ ክብሉ ከም ዘለዎም ይነግሮም ከም ዝነበረ እዩ ዝንገር ዘሎ እዚ ከዓ ዩክሬን ንሕና ተኻሒድና ኢና ምክንያቱ ንዓና ንረብሓ ናይ ራሽያ ዝሰርሕ ኣማኻሪን ፀላውን ስለ ዘሎ እዚ ጉዳይ እዚ ንሕና ተገዲዕና ኢና ብምባል ኤውሮጳውን ምስኦም ኮይኖም ነቲ ጉዳይቲ ላዕልን ታሕትን ይገብርዎ ኣለዉ ስለዚ ናይ ብሓቂ ድይኮም ኣጋጢሙን ዝብል ብርግፅ እቲ ሓበሬታ ወፂኡ ዘሎ ዝብልዎ ዘለዉ ነቶም ናይ ራሽያ ልኡኻት ምስ ዶናልድ ትራምፕ ዝግበር ናይ ቴሌፎን ርክብ እንታይ ክገብሩ ከም ዘለዎም እዩ ዝነግሮም ነይሩ ስለዚ ንዶናልድ ትራምፕ እንታይ ክትብልዎ ኣለኩም ኢሉ የማኽሮም ነይሩ ብዛዕባ እዚ ናይ ሰላም ፕሬዚደንት ምዃኑ ምንጋሩ የድሊ ይብሎም ነይሩ ከምኡውን ኣብ እስራኤልን ቀዛን ትገብሮ ዘለካ ናይ ብሓቂ ፅቡቅ እዩ ኢልካ ኣብቲ ቴሌፎን ክትዛረቦ ኣለካ ንዶናልድ ትራምፕ ከተመጉሶ ኣለካ ናይ ሰላም ኢኻ ንፍዕ ኢኻ ክትብልዎ ክትክእሉ ኣለካ እንታይ ባሓት ይወደይ እዚ ድማ ንሕና ከይተነገርና እንዲና ፈሊጥናዮ ዘለና ንዶናልድ ትራምፕ ፅቡቅ ነገር ክትብሎ ኣለካ ክትጅንጅኖ ኣለካ ዝበሃል ዘረባ ነቶም ናይ ራሽያ ከምኡ ኢሉ የማኽሮም ከም ዝነበረን እንታይ ኢሎም ክዛረቡ ከም ዘለው የሰልጥኖም ከም ዝነበረ እዮም ዝብሉ ዘለው እዚ ከዓ ብመንገዲ ኣሜሪካ ይኹን ብኤውሮጳውያን ብፍላይ ናይ ብሓቂ ኣብ ጎንና ከም ዘየሉ ናይ ዶናልድ ትራምፕ ኣማኻሪ ንራሽያ ንረብሓ ናይ ራሽያ እምበር ንረብሓ ናይ ዩክሬን ዝሰርሕ ከም ዘይኮነ እዮም ዝብሉ ዘለው እስኪ እቲ ሚድያ ናይ ኣሜሪካ እንታይ ይብላ ኣሎ ስምዑ clutching pearls here, or is this not the way to conduct diplomacy? It is definitely not the way you conduct diplomacy with an adversary who's actively working against U.S. interests around the world. I think what this captures is not, we sort of knew that the last person in the president's ear shapes the president. We know that Mr. Witkoff, since his first trip to Moscow in February and repeated visits, supports the Russian side. We've known that too. But to see it so starkly in this transcript, to understand how buddy-buddy and close the relationship is, it's really, it works so actively against U.S. national interest and national security that it's quite breathtaking. Yeah, well, I mean, gosh, we know that Witkoff. እንታይ እዮም ዝብሉ ዘለው ብሓፈሻ እቲ ተረኺቡ ዘሎ ሓበሬታ ብትክክል ሕማቅ ድዩ ወይስ ንስራሕ ኖርማል እዩ ዶናልድ ትራምፕ እንታይ ኢሉ ብዛዕባ ክንርኢና ብሓፈሻ እንታይ እዮም ዝብሉ ዘለው ዶናልድ ትራምፕ ከም መራሒ ማለት እዩ ከም ሰብ ኣብ መወዳእታ ዝኾነ ይኹን ውሳነ ቅድሚ ምግባሩ እቲ ናይ መወዳእታ ምስ ዝተዛረበ ንሱ ይፅልዋ ዝገብረሉ እዩ ዝበሃል ንኣብነት ምስ ኤርትራ ዕርቂ ግበር ኢልካ ረኺብካ ዛሪብካ ነርካ ትኾን ትኽእል ኢኻ ፅቡቅ ኣወንታዊ ኣተሓሳስባ ነይርዎ ክኸውን ይኽእል እዩ ድሕሪኻ ዝመፀ ሰብ ግን ንዶናልድ ትራምፕ ከምኡኖ እንድሕሪ ክኢሉ ነቲ ድሕሪኻ ዝመፀ እዩ ዝኣምን ንኣብነት ናይ ስዑድያ ንጉስ ኣብታ ናይ መወዳእታ ክኸይድ ከሎ ኢዱ ሒዙ ሓደራኻ ጉዳይ ናይ ሱዳን ፍትሓ ኢልዎ ተሓጒሱ ክእለ ክገብር ኢሉ ድሕሪኡ ግን መን መፅኡ ናይ ኢማራት ፍሉይ ልኡኽ ወይ ሎቢ ናይ ኢማራትን ናይ እስራኤልን መፅኦም ጥውዮም ኣለው ድሮ ኣብታ ናይ ቀደም ተመሊሳ ሓሸውየ ናይ ሱዳን ንሪኦ ኣለና ስለዚ ዶናልድ ትራምፕ ተፀላዊ ሰብ ከም ምዃኑ መጠን እቲ ዝያዳ እዝኒ ናይ ዶናልድ ትራምፕ ዘለዎ ንሱ ዝደልዮ እዩ ዝኸውን እዚ ስቲቭ ዊትኮፍ ዝበሃል ድማ ካብ ናይ ዩክሬን ረብሓ ናይ ራሽያ ረብሓ እዩ ዘገድሶ እዮም ዝብሉ ዘለዉ ስለዚ እቲ ሜንስትሪም ሚድያ ኣንጻር ዶናልድ ትራምፕን ኣንጻር ሰብን ኣብ መንጎ ክልቲኦም ባእሲ ንምፍጣር ብዙሕ ተኸይድሎ እዩ ዝበሃል ዘሎ እስከ እንታይ ኢሉ ሱ ዶናልድ ትራምፕ ብዛዕባ እዚ International push to end the war in Ukraine. U.S. envoy Steve Witkoff is due in Moscow next week for talks with Russian President Vladimir Putin. Donald Trump has defended Mr. Witkoff against accusations that he coached a senior Russian official on how to pitch peace terms to the U.S. president. And despite the diplomatic offensive, there has been no let-up in Russian attacks. Residential buildings in بحفشة دونالد ترامب نتي قدايت مسمعه أم ميديا غريبو
ያ ኖርማል ነገር እዩ ወላ ሓንቲ ምስጢር ኣይኮነን ሓሰውትዮም ከበኣሱኑ ስለ ዝደለዩ እምበር ስቲቭ ቪትኮፍ ዝኾነ ይኹን ጌጋ ይገበረን ኣብ ዲፕሎማስያዊ ኣጋይዳ ዝግበር እዩ ነቲ መሳርሕትኻ ተዳልዎ ትነግሮ እንታይ እንታይ ክገብር ከም ዘለዎ መንታ ነቲ ስምምዕ ንክቐርብ ብዝብል መንገዲ ገሊፅዎ ስለዚ ኣብ መንጎ ክልቲኦም ባእሲ ንምፍጣር ብዙሕ ፈተነ ገይሮም ነይሮም ዶናልድ ትራምፕ ንዝኣምኖም ብጣዕሚ ዝከላኸል ነቶም ዘይኣምኖም እዩ ቀልጢፉ ስጉምቲ ዝወስድ እምበር እዞም ሰባት እዚኣቶም ዋላ እዚ መሳድ ብሎስ ኣብቲ ናይ ጉዳይ ናይ ሱዳን ዘብል ዘሎ ብዙሕ ግዜ ዝኽሰስ ንባዕሉ እሱ ምክንያቱ ናይ ካልኦት ረብሓ እምበር ናይ ኩሉ ዘይሻራዊ ሰብ ከም ዘይኮነ ዝንገር እንተኾነ ንዶናልድ ትራምፕ ቀረብዎ ስለዝኾነ ንዓታቶም እዩ ዝሰምዕ ስለዚ እቲ ኩናት ድማ ኣብ ራሽያ ከቢድ ብዝኾነ መንገዲ ራሽያ ድማ ንዩክሬን ብዝበርትዐ መንገዲ ትጭፍጭፋ ኣላ እዮም ዝብሉ ዘለዉ እስከ ንስማዕ Efforts brokered by the Trump administration appear to be speeding up. U.S. envoy Steve Witkoff will be heading to the Kremlin next week to push for a deal to end the war. They're talking to Russia now. Steve Witkoff is going over. They're going to be meeting with President Putin, I believe, next week in Moscow. But Witkoff's involvement has drawn scrutiny. A phone call transcript leaked by Bloomberg suggested he privately advised a senior Kremlin official in October on how to pitch a peace deal to Trump. Weeks later, war. ብሓፈሻ ከም ትሪእዎ ዘለኹም ሕጂ እውን ናብ ናይ መወዳእታ ናብ ራሻ ክኸይድ እዩ ነቲ ዲል ድሮ ዩክሬን ነቲ ናይ ኣሜሪካ ሓሳብ ተቐቢላቶ ከም ዘላ እዩ ዝንገር ዘሎ ራሻ ግን መልሲ ስለ ዘይሃበት ስቲቭ ቪትኮፍ ሕጂ እውን ናብ ራሻ ከይዱ ነቲ ጉዳይ ንምውዱ ይፀዓር ከም ዘለዎን ጉዳይ ናይ ዩክሬን ድማ ናብ መዛዘሚ ገፁ ይኸይድ ኣለዎ ዝብል ዘረባ ይስማዕ ዘሎ እቲ ከምዚ ኩነታት ከሎዩ ድማ ኤውሮጳውያን ነዚ ጉዳይ እዚ እውን ከፍርስዎ ድሌ ስለ ዘለዎም ነዛ ጉዳይ እዚኣ ብብሉምበርግ ጌራ ወፂ ኣላ ናብቲ ሜንስትሪም ሚድያ ድማ ኣትያ ሸንኮለል ደብልዋ ዘለዉ ስለዚ ነዚ ዲል ብዶናልድ ትራምፕ ክግበር ዝኽእል ንዩክሬን የሃስያን ራሻ ግን ዳክስብ እዩ ዝብልዎ ዘለዉ ንከይፍፀም ኤውሮጳ ይኹን እቲ ኢስታብሊሽመንት ድራማታት ክፈጥር ንቡር ስለ ዝኾነ ንዕኡ ንምስላጥ ዝገብሮ ዘሎ ኩነታት ኢና ንርኢ ዘለና ካብዚ ቀፂሉ ናይ ብሓቂ ነዚ ኩነታት እዚ ይውድእዎ ዶ ይኾኑ ናብ መዛዘሚ ይበፅሕ ዶ ይኾን ኣይከውንን ነፍሱ ዝኻለ ፀገም ሕቶታት ይፈጢሩ ዘሎ ሓንቲ ንእሽተይ ሪና ናብ ካልእ Part of the negotiation process. Have you heard this audio that Bloomberg has of Witkoff coaching the Russians on how to appeal to you? Well, I haven't heard it, no, but that's a standard thing, you know, because he's going to sell this to Ukraine. He's going to sell Ukraine to Russia. That's what a deal maker does. You got to say, look, they want this. You got to convince them with this. And, you know, that's a very standard form of negotiation. The latest version of that peace plan has not been released. But after a virtual meeting between President Zelensky and Western leaders in the Coalition of the Willing, which was attended by U.S. Secretary of State Marco Rubio, Europeans pledged to ramp up pressure on Moscow. He said it has reached a common understanding with Washington. You got to convince. ከም ትሪእዎ ዘለኹም ዶናልድ ትራምፕ እንታይ ዝብል ዘሎ እዚ ወላ ሓንቲ ፍሉይ ነገር ኣይኮነን ንሱ እቲ ስቲቭ ቪትኮፍ ማለት እዩ እቲ ምስጢራውቲ ዝበሃል ዘሎ ከምኡ ክገብር ዘለዎ ዲል ንክግበር ኣሜሪካ ከምዝን ከምዝን እያ ትደሊ እዝን ክትብሎ ክትክእሉ ኣለኩም ድሕሪ ክትሰርሑ ምስ ኣሜሪካ ክሰርሑ ምስ ፕሬዚደንት ክሰርሑ እንድሕር ደሊኹም ናብ ሰላም ክትመፁ ተደሊኹም ኢሉ ዝነግሮም ነይሩ ስለዚ እቲ ኣነ ዝደልዮ ነገር ተተዛሪቡ ነቲ መስርሕ ኔጎሲሽንስ ስምምዓት ብኸመይ እዩ ዝሰርሕ ወላ ሓንቲ ፍሉይ ምስጢር ዝረኣኽዎ የብለይን ይብል ኣሎ ኣብቲ ፓብሊክ ብውሽጡ እንታይ ሓሲቡ ኢና ንርኢ ዘለና በዚ ድማ መራሕቲ ኤውሮጳ ትሪእዎም ኣለኹም ኣብ ቪድዮ ኮንፈረንሳት እዮም ብዛዕባ እቲ ኣሜሪካ ንዩክሬን ኣቐሪባቶ ዘላ ናይ 28 ነጥብታት ዘለዎ ኤውሮጳ ይፈልጡን እዮም ስለዘይፈልጡ ክፈልጡ ኢሎም እዮም ኣብዚ ንዘለንስኪ ዝሓቱ ዘለዉ ብካልእ ዘራርባ ኣሜሪካ ንኤውሮጳ ዝኾነ ነገር ከይነገረቶም ከላያ ምስ ራሻ ተሰማሚዓ ዘላ ናይ ብሓቂ ከምዚ ናይ ብሓቂ ኣብ ኖርማል ምሻሎ ኣብ ዙም ኣቲኻ ትጨፋጨፍ ገለ ከምኡ ድማ ትሪእዎም ኣለዎም ኣብዛ ኣትዮም ይዘራረቡ ኣለዉ ገለ ሓበሬታ እንተረኸቡ ምክንያቱ ኣሜሪካ እውን ስለዘይትነግሮም ዘላ ኤውሮጳ ናይ ብሓቂ እዮም ተዋሪዶም ዘለዉ እዩ ዝበሃል but at the end of the day the reality is ኣሜሪካ ካብዚ ጉዳይ ናይ ዩክሬን ኢዳ ክስሕብ ትደልላ ኢዳ ንከይትስሕብ ድማ ኤውሮጳ ድማ እቲ ጉዳይ እቲ ራሻ ስግኣት ስለ ዘለና እዚ ኩሉ ከሲርና እንታይ ረኺብና ኢና ክንብል ኤውሮጳ ሓቆም እዮም ከምኡ ብሉ እዚ ኩሉ ክሳራ ሳብ ምንታይ ምክንያቱ ኣሜሪካ ከሲባ እያ እዚ ኩናት ናይ ዩክሬን ኣሜሪካ እንታይ ረቢሕዋ ክደግመልኩም ኩሉ ግዜ ዝነግር ኣሜሪካ ቀዳማይ ዕላማ ኣብ መንጎ ኤውሮጳን ራሽያን ዝነበረ ዝምድና በቲኻቶ ምክንያቱ ብፍላይ ናይ ጀርመን ኢንዱስትሪያል ካፓቢሊቲ ናይ ራሽያ ተፈጥራዊ ፀጋታትን ወታደራዊ ዓቕምን ብሓደ እናተኣሳሰረ ይኸይድ ስለ ዝነበረ ኣብ መወዳእታ ናይ ጀርመን ኢንዱስትሪን ናይ ራሽያ ወታደራውን ፀጋታትን ኣዋሃሂድካ ንኣሜሪካ ዓብ ስግኣት ክኾነ ይኽእል ነይሩ ጀርመን ትዓብላ ራሽያ ትዕይላላ ክልቲኦም ድማ መመሊሶም ይቀራረቡ ኣለዉ ብዓብዪ ኤውሮጳ ድማ ምስ ራሽያ ክጠናነግ ይፍትን ኣሎ ስለዚ ኣሜሪካ
ካብ ኮንቲነንት ኤውሮፓ ስጋት ክመፃ ይኽእል ነዚ በቲኻተያ ቁጠባ ናይ ኤውሮፓ ምናልባት ክዕረ ዓመታት ክወዘሉ ናብቲ ናይ ቀደም ደረጃ ክምለስ ናይ ራሽያ ከምኡ ዓመታት ስለዚ እቲ ዕላማ ናታ ስትራቴጂካሊ ሴራተያ ኤውሮፓ ካብ ኣሜሪካ ይገዝለው ነዳዲ ስለዚ ነቲ ዕዳጋ ናይ ራሽያ ኣትያ ባዕሎም ናብ ዓዶም ቀይሮሞ ካልእ ራሽያ ንባዕላ ተወዳዳሪት ናቶም ስለዚ ነበረት ኣዳኺሞም እዮም 4 ዓመት ከባቢ ውግእ ጀማሎ ስለዚ ብዙሕ ነገር ከሲራላ ግዜ ከሲራላ ምዕባለ ከሲራላ ወላ ወታደራዊ ዓይኒ ሓያል ኮይና ተወፀት ዝበሃል ዘሎ ሕጂ ኩሉ እዚ ገዲፍካ ምስ ራሽያ ዝምድና ጌርካ ናብ ቻይና ከተተኩር ኣለካ እሲት ዕላማ ድማ ንቻይና ድማ ከመይ ጌርካ እንተወሓደ ሓደ 5 ዓመት ድዩ 10 ዓመት ድሕሪት ትመልሳ ተተኻኢሉ ትስዕራ ምስ ዓርግን ከቢድ ክኸውን ስለ ዝኽእል ብዝተፈላለየ መንገዲ ጌርካ ከተውድቕ ኣለካ ንዑን ንዓን ምውዳቕ ድማ ራሽያ ጎንኻ ክትገብር ኣለካ እዚ ጌም ናይ ኣሜሪካ ስማርት እዩ ሕማቕ እዩ ክትብሎ ትኽእል ኢኻ ግን ረብሖም እዮም ዝጎዩ ዘሎ ጌም ናይ ካልኦት ጥራይ እዩ ከተሓሳስበካ ዝኽእል ብሓፈሻ እዚ ኩነታት ከምዚ ኢሉ ከሎ ጉዳይ ናይ ኤውሮፓ ድማ ወላ ሓደ ዝግበር የለን ንሳቶም ኣብ ዓጀብጀው ኣለው እቲ ኩናት ይቕፅል ኣሎ ክሳብ ሕጂ ድማ ተወዲኡ ዝተገበረ ነገር የለን ሌክስ ቶፒክ ናትና ናብ ስዑድያ እስከንዝገር ቅድሚኡ ናብ ቻይና ሓንቲ ነገር ክበኩም ናብ ስዑድያ ክሰክር ሸ Private company claims to be one of the first in the world to mass produce low-cost hypersonic missiles, a development that, if true, holds far-reaching implications that could potentially reshape 21st century warfare and the global security landscape. The Beijing-based manufacturer released a video on its official social media channel showing the low-cost hypersonic missile taking flight and striking a target in a desert test zone. كم تريو زلهم تشاينا أبو جس لزيلا أب حدشت نجارات أب مفتار ترى بيز زلا كم وتسيت نعتو دما أنت يبلو لو هايبرسونيك ميسايل مالت تزقل تفن تزخبرانيو أمريكا دما هايبرسونيك ميسايل سيبلا تشاينا جن هايبرسونيك ميسايل على اللوات رايدة كونسي بزح حسر واقع ببزح كتفريو كي لا خمسة لا يزن قرزلو زي دما هايبرسونيك ميسايل سنا أمريكا تزعبي زفر هاسيو سلمتاي زخول ايركرافت كاريرز ناتا قلملت نفر تكوينات كما عبيت مراقبناتا بزي هايبرسونيك كتكلاخلوس لزي تغل ازي قلطفن تحيتو سلازي غيدن بوغيرا طوعوا كتبلوم سلا تغل حنت ويكا وحدات رايكا يكون زلوا دو حسر واقع ببزح كتفريوكي لا خمزه لا خم تشاينا ايزن قرزلو نا امريكا تي ناي ديفنس زي صحاف صحفات بزح غزي بزعبا زي بزح سقات كم زلو نابنت نا امريكا منستر مكلخال زلو حجي قدمي نابت السلطان ممصو ابز جبره بودكاست ابزونا امسي كونيره بزي هايبرسونيك ناتوم كم دليتهم كصحتو لنا يقول بمبال قليص ونيرو اجي دما كبور بخبور واقع تسرح وزنبرو بحسر واقع كسرح كم زخل غيرهم اغريبا مالو سلازي امريكا كل ودادي انا بتشاينا فوكس كتجبر في دالي تشاينا دما متحاز زي بالله خوينا تقصر مالتيو وتدراو عقمناتا دما كاب غزينا بغزي ان حيا لي خيت زي نبعلو زي لو كوست هايبرسونيك ميسايل زبال ببزح كسدل كاتخليا نتو كل كالا عينت أسوارنا أمريكا كل وازغل مراقب ديو قلة ناب أمريكا ناب تشاينا قريبا خد قبرات خل كوينات أزي كبيت خون كم زغلن قلة قليهم بما إذا أسوار زي ناب كالوتنا اشتحيلتاتون كشوطة تخليها تشاينا تدلي أمو نتعود كويناتنا على مناون سور مسرتاوي لو تخد قبر اللي تخليها يزبال زلو تلذي نبي حكي أبزا قرم كونتاتي نازلنا نغسل ناب سعودية قزنا landscape of global power, few countries are rewriting their diplomatic playbook as boldly as Saudi Arabia. The kingdom was once viewed primarily through the lens of oil wealth and American security guarantees, but now it is positioning itself as a multi-aligned power, simultaneously deepening ties with China, expanding its role with BRICS nations, and tightening its military partnership with the United States. This new multi-track diplomacy is not just a foreign policy experiment, of course. It is a calculated strategy. أنتي بزعبا سعودية تزرب زلا قدايا بزوان زي أبز حلفة سعودية أنا أمريكا خيدا بزح زمدناتات كساب F-35 عبيت نفرتي ناخد جزء كم استفقد لا أمريكا دما نان نيتو ممبر زبل قال كابتن بلوصات زمدنا زلونا عالم هاجرات كم بعل أستراليا درجة كم بعل إسرائيل درجة كم زجبرت تايزن جرزلو سعودية قال مس أمريكا ترى يكون زمدنات جبر زلايز بهذا سعودي مس أمريكا أم كل خال أب تكنولوجي زمدنات تجبر مس تشاينا دما زعما زمدنات تجبر كم زلا اتي مالتي بولار وورلد زبال زلو دما كم زي هاجرات بعد سعودية بسلحتا يتقبرو كم زلوا يزنقر مس إيران زنبرات أجم فتح الله مس بريك زلوا شركة عمقت وصلوا لا سلازي سعود عرب كل نجار تقدو زلا بحكي نعبنت إذا شارت تري وزلهم نقدنا تامس أمريكا زلوا ريوا بيج أيو نقول له كاب كبابي كتشن أسرت حدا جميرو
በይካብ 2013 ጀሚሩ እናጎደለ ታሕቲ ዘሎ ብግምት ዓለም ምስ ቻይና ዘሎም ንግዲ ረይዎ ከመይ ኢሉ ንላዕሊ ገጹ ይድይብ ከም ዘሎን መመሊሱ ድማ ንላዕሊ ገጹ ስለዚ ኣብቲ ንግዲ ንኽልትዩ ክጥቀሙሉ እዮም ዘፍትኑ ዘሎ ዓረብ ከም ቀደም ዘይኮኑ ሎሚ ማዕቢሎም እዮም ነቲ ዘለዎም ጸጋታትን ይኹን ስትራቴጂካዊ ቦታ ተጠቂሞም ምስ ኩሎም እዮም ክጻወቱ ዝፍትኑ ዘለው سعود عرب لما حدا كابتي كاب أمريكا ديفنس أب أسوار أب كالي زد اليوم كزمدنا خبر خلوا مس تشاينا دما أب تكنولوجي أب إندستري أب كالي دما بزاف حمل يغطس له زد ما ندونالد ترامب نأمن كمالتي نحنا بس خالنا أبغى خالنا نبلكا مس كالو دما بزح شركة نتات تجبر بزن ريوزلنا دما حدا عبي مرأيا ناتي هانت نجار كاب سعودي على إنك نسمع كواسك كريكم من تان ممهارون تكون أنا تخليها. It's the beating heart of Saudi Arabia's economic transformation and the magnet over the past decade for millions of Saudis and expats seeking to be part of the Crown Prince's vision for a diversified economy. سعود عرب تقول طبعا أنا تخفتنا مع بلاي خيط كم زلوني زنجر هذا كاب تعبت أجمع كوين زل لكن سعود عرب ናይ ሪል ስቴት ፀገም ኣጋጢሞ ብዙሕ ሰብ ኣብቲ ዓበይቲ ከተማታት ይመፅእ ስለ ዘሎ እቲ ሪል ስቴት ናይቲ ሃገር ዓብይ ሽግር ኣጋጢሞ ከም ዘሎ እዩ ዝንገር ዘሎ መፍትሒ ናቱ ዝገብርዎ ዘለዎ ግን እዚኣ ጥራይ ከረየኩም ዝደሊ እቲ መንግስቲ ሓድሽ ከተማታት ክሃንፅ ጀሚሩ ከም ዘሎ and I really want to ከም ጎረቤትና ሃገር I hope ኤርትራ ካብዚኣቶም ኢንስፓየርድ ኮይና ስጉምቶ ክትወስድ ምክንያቱ ኣብ ምድረ በዳ ዲቕ ዝበለ ከተማ ምስ ምህናፂ ንቡር ኮይኑ ዘሎ ግብጽ ከም ትገብር سعود عرب ከም ትገብር ኢማራት ከም ይገብሩ ቻይና ብዙሕ ግዜ ከም ይገብሩ ስለዚ ሓንቲ ግዜ ተጸሚምና ክንደነስ መራዶ ክጽግንዶ ገሎ ደልካ ተሓስብ ንሓዋሩን ካል ከተማ ምስራሕ ከም ኦፕሽን ክረአ ከም ዘሎ ኣብ ኤርትራ እዚኣቶም ኣብ ምድረ በዳ ከምዚ ዓይነት ኦፍ ኮርስ ገንዘብ የለካ ጸጋታት የለካ ግን ናይ ብሓቂ ከምዚ ካብ ዚሮ ዝተበገሰ ኩሉ ዘማልአ ከተማ ሞደርን ኢንፍራስትራክቸር ዘለዎ ጌርካ ምስራሕ ሓደ ግዜ ተመራጽ ከም ዝኸውንን ከምኡ ዝገብሩ ሃገራት ድማ ኢንስፓየር ንክገብረኩም ኢለ ደምጾ ዘለኹ ስለ ስዑድ ዓረብ ብዙሕ ከምዚ ዓይነት ከተማታት ፓርክታት ካብ ከተማ ውፅእ ኢሉ ሓድሽ ከባቢ ኣብ ምህናፅ ይጎዩ ከም ዘለዎ እዚ ኸ ስለምንታይ ይጠቕመካ ኩሉ ዘድልየካ ኣሳሊጥካ ክሰርሕ ትኽእል ኢኻ ከየፍረስካ ከየዕነኻ ማለት እዩ ካብ መጀመሪኡ እቲ ሰብ ድማ በቲ ንስኻ ትደልዮ መንገዲ ክኸደልካ ኽእል ክንዲ ነቲ ከተማ ናይ ቀደም ክተፀባብቕን ክትቀያይርን ግዜ ተጥፍእ ሓድሽ ነገር ተፈጢርካ ዝሓሸ እዩ እዚ ድማ ነቲ ገንዘብ ዘለዎ ወይ እውን ኣብ ከተማታት መፅኡ ዘጨናንቕ ኣብ ካልእ ከተማ ኸይዱ ነቲ ኣብ ከተማ ንኣብነት ኣብ ኣስመራ ናይ ገዛውቲ ፀገም ኣሎ እንድሕር ኢልካ ንኣስመራ ጥራይ ገዛውቲ ብምስራሕ ነቲ ሰብ ናብኡ ከም ዝመፅእ ዘይኮነ ካብ ኣስመራ ርሒቕካ ክምዕብል ትደልዮ ካብ ባፅዕ ኣውፂኢኻ ዲኻ ሓደ ከተማ ክትሃንፅ ገለ ሰባት ናብኡ ይኸዱ ሓድሽ ከተማ ሓድሽ ህይወት ሓድሽ ምዕባለ ከተተኣታቱ ትኽእል እዚ ድማ ኢንስፓየር ክገብር ይኽእል ኢለ ዘምፅኦ ዘለኹ ኣይ ሆፕ ሓደ መዓልቲ ኣብ ዓድና እውን ክንሪዮ እዚ ምክንያቱ ከምዚ ነገር ካብ ዘይንርኢ ነዊሕ ኮይኑ ስለ ዘሎ እንዳ ኮርያ ተባሂሉ ቅድሚ ሰብ ዝጀመርና ክነስና ነዊሕ ዓመታት ኣብ ከምኡ ፀናዕናን ተስፋ ንገብር ኣብ ቀረባ ክንበፅሕ ናይ መወዳእታ That started on the 10th of October wasn't a coincidence. It was a coordinated attack, a political attack, a coordinated financial strike on crypto timed to the minute. And the target wasn't crypto. The target is Donald Trump. እንታዮም ዝብሉ ዘለው እዚ ለንቀነ ኣብ ልዕሊ ክሪፕቶ ይኹን ቢትኮይን ኣብ ካልኦት ዘጋጠመ ሓደ ናይ ከባቢ ወርሒ 10 ቢሉ ዝጀመረ በባንክታትን በቲ ስታብሊሽመንትን ኮኦርዲኔትድ ኮይኑ ዝተፈፀመ መጥቃዕቲ ምዃኑ እዮም ዝነግሩ ዘለው ብኻልእ ዘራርባ ዶናልድ ትራምፕ ካብ ባንክታት ዝመፅኦ ዘሎ መጥቃዕቲ ይቕፅል ከም ዘሎ ንሱ ኣንጻር ባንክታት እዩ ቅድሚ ሕጂ ኣጊዶሞ ስለ ዝነበሩ ንዓታቶምን ነቲ ፌድን ክሃርሞ እዩ ዝደሊ ዘሎ ንሳቶም ድማ በብዝከኣሎም ይሃርምዎ ከም ዘለው ስለዚ ዶናልድ ትራምፕ ፕሬዚደንት እዩ ዘሎ trust me he will do something ነዚ ኩነታት እዚ ንከኣልዮ ንስኻትኩም ድማ ተጠንቂቕኩም ክትቅፅሉ ይምሕፀነኩም ኣስተውዒልኩም ራእይዎት ኩነታት ከምቲ ኣብ ሚድያ ንሪኦ ይኮነ ብድሕሪ መጋረጃ ብዙሕ ነገር እዩ ዘሎ ነዚያ ጥራይ ኣስተውዒልኩም ስምዑ ሕጂ ናብቲ ናይ ዞባና ክንሰግር ኢና ኣብ መንጎ ኢትዮጵያን ኤርትራን ዝለዓል ኩናት ኣብ መንጎ ኢትዮጵያን ኤርትራን ተጀሚሩ ዝውዳእ ኣይኮነን እዩ ትርጉሙ ኣብ መንጎ ትግራይን ሳምባዲ ዝኾነ ከባብን ዝለዓል ኩናት ኣብ መንጎ ትግራይን ኣብ መንጎ ሓደ ከባብን ዝለዓል ኩናት ኮይኑ ዝተርፍ ኣይኮነን ከይዱ ብዙሓት ተሳተፍቲ ዝዕድም ምዃኑ ኣይተርፍን መዓዝ ጠጠው ይብል እንመን ይሳተፋሉ እውን ፍሉጥ እዩ ስለዚ ናብኡ ቅድሚ ምእታውና ንሕና ከም ውድብ ከም መንግስቲ ትግራይ ከም ተጋሩ እውን
نحسو نخدن زلنا كينات زترف أبروش كنتل لنا so قدمين أو كينات متاونا نكينات زترفو من قد هذن قالسن كنكتل لنا إننا نحسو زلنا مالتي يا زي مجلسنا هو حت أبزوان زي بزح زارب زلو كداي كوينينا ببزح من قد تزرب زلو بقداينا جيتاتشو رداد مانيش تيكن تنكف struggle in Ethiopia today, given you have journalists in exile, newspapers shut down, no media freedom according to Reporters Without Borders. Ethiopia comes 142 out of 180 countries when it comes to media freedom. There is no space for peaceful protest, many would say. Well, look, my friend, whatever the superlatives there, what we believe is there is a space. We have problems here and there. Like I said, there country was alone, whatever the superlative is to NATO brand comes on it. Years calling war criminals. You said perfected genocide into an art form. Do you stand by those genocide accusations or have you walked them back? whatever the superlatives there, I know all kinds of crimes were committed in Tigray. Did country was alone na Abiy Ahmed na Getachew Reda kunetat ksab hiji azarabi khoynu zello بقال وجن نايت وجن كرم كله نعوز كلا خلو دما كموس جميرة مالو وهنياتو تقرأي تبوليتيكا ناتو مستمغلو ونسلو زخونه ጌታቸው ረዳ ምስ ጋዜጠኛ መህዲ ሓሰን ዝገበሮ ኣዘራራቢ ገና ዘይተዘርግሐ ቃለ መሕትት መሰረት ብምግባር ዝተፈላለዩ ርኡይታት እዮም ዝወሃብ ዘሎ من ኣብዚ مخادنا ግን ሓንቲ ኣገዳሲት ቪድዮ ኣብዚ ያስከስምዕዋ እና ብልጽግና እውን ግምገማ ገይሪ ግምገማ ብልጽግና ኣብ ዘሎ ሁሉ ኩነታት ናይ ኢትዮጵያ እውን ገምጊምዩ ናይ ሰራዊት ጉዳይ እውን ገምጊምዩ ኣመጻጹ ታሪኹ ናይ ባዕሉ ናይ ትውድብ እውን ገምጊምዩ ሕዚ ዘሎ ዓብይ ስጋት ናይ ኢትዮጵያ እውን ገምጊሞም እዮም ሕዚ ኣብ ሰሙን እዚ እዙ ዘሎ ገምጋም ብልጽግና ሓደ እቲ ኩናት ክመጽእ እንድሕር ኮይኑ ቃል ብቃል ልክዕ ከምቶም ናይ ዓፋር ኣቦ ዝበልዎ ኩናት ተመጽኡ ይንኽእሎን ዝብል ኣለዎ እቲ ኩናት ተመጽኡ ኣይንኽእሎን ብፍላይ ታጽምዶ ትበሃል እንድሕር ሰሪሓ ኣይንኽእላን ዝብል ዓብይ ስጋት እኒሄዎ ስለዚ ጽምዶ ማለት ኩናት ተተርፍ ምዃና ካብዚ እውን ክንርዳእ ንኽእል ኢና እዚ ባዕሎም ዝገምገምዎ እዩ ካልኣይ ገምጋሞም ብጣዕሚ እንዳሞተ ዝኸድ ዘሎ ምዃኑ ሞይትና ኢና ይበሉ ዋላ እምበር ንስኹም ኣይብሉን እቲ ናይ ብልጽግና ጎስፕል እውን ስለዘይፈቕዶ ኣሎ ሰራዊት ይብተነና ኣሎ ሰራዊት ይዳኸመና ኣሎ ስለዚ ሰራዊት ምድኻም ጥራሕ ዘይኮነ ኣብ ውሽጥኹም ኣብቶም ኣመራርሓ ዓበይቲ ኣመራርሓ ናይ ሰራዊት ጥርጣረ ኣለና ኢሎሞም ኣሎ መፈንቅለ መንግስቲ ክግበር ይኽእል እዩ ኢሎም ኣሎ ቃል ብቃል የዛረበኩም ዘለኹ መፈንቅለ መንግስቲ ተሓስቡ ኣለኹም ኢኹም ናይ ገዛ እሱር ዝገበርዎም 5 ጀነራላት ናይ ኣምሓራ This highlights Ethiopia's distinct military tradition of internal restraint and external effectiveness. A new analysis published this week by Horn Review examines Ethiopia's long-standing military tradition, highlighting a recurring pattern in which the country's armed forces exercise restraint during internal conflicts while demonstrating consistent operational effectiveness against external. كمزي ምናልባት ልክዕ ከምዚ ሃይለ ደደቢት ዝብሎ ፀንሐ ዘይኮነ ብሓፈሻ ብዛዕባ ወተሃደራዊ ኣውማናቶም ሓደ ኣገዳሲ ኣናሊሲስ ኣብቲ ናቶም ናይ ፕሮፓጋንዳ ቦታ ኮይኑ ዘሎ ሆን ሪቪው ናውፅኦም ነይሮም ገለ ካብቲ ዝብልዎ ነቲ ዘሎ ኩነታት ንምፅብባቕ ወይ እውን ገለ ነገር መረዳእታ እንተኾነና ዝበልዎ እንታይ እዩ እቲ ዝዓበየ ፀገም ኮይንዎም ዘሎ ውሽጣዊ ፀገም ምዃኑ ውሽጣዊ ፀገም ናቶም ድማ ነቲ ወተሃደራዊ ኣቃውማ ዝዓበየ ብድሆም ምዃኑ እዚ ከዓ እንታይ ዝብል ሪኮመንዴሽን ይገብሩ ሞር ሪስትሬንት ኣብ ውሽጢ ዝግበር ዘሎ ኩናት ሰራዊት ናይ ኢትዮጵያ ልዑል ጥንቃቐ ክገብር ኣለዎ መንታን ናብ ደገ ንዝመፅእ ሓይሊ ንኽጥቀም ንክህይል ካልእ ኣዘራርባ እንታይ ዝብል ዘረባ ንሰማዕ ኣለና መሲልኩም ሰራዊት ናይ ኢትዮጵያ ኩናት የድልየዩ ስምዒታዊ ንክኸውን ናይ ሃገራውነት ስምዒት ንክህልዎ ኩናት የድልየዩ ነቲ ናይ ደገ ሓይሊ ንክዋጋዕ ዘድልዮ ምክንያት ድማ ኣብ ውሽጢ ዘሎ ኩናት ጠጠው ክብል ኣለዎ ወይ እውን ነቲ ናይ ውሽጣዊ ኩነታት ኣብ ዝሓለፈ ኢልና ነርና ወላቲ ጀነራላት ከም ዝሓተትዎ ሰራዊት ናይቲ ብልፅግና ወይ ናቲ ሃገር ሰራዊት ወፂኡ ኣብ ክልል ኣምሓራ በኣምሓሩ ኣብ ክልል ትግራይ በቶም ናይ ሓራ መሬት ዋላ ገለ ጌርካ ንሓትሕዱ ከም ዝዋጋዕ እቲ ናይ ሰራዊት ሃገር ግን ወፂኡ ኮፍ ከም ዝብል ምክንያቱ በይኑ ኮፍ እንድሕር ኢሉ ጥራይ ንደገ ክሓስብ ዝኽእል እምበር ኣብ ውሽጢ ዓዲ ንሓትሕዱ እናተዋግአ
ሞራል ናይቲ ሰራዊት ክሰርሕ ኣይክእልኒ ኣብ ዝብል ግምገማ በፂሖም ከም ዘለው ንሳቶም ኣፀባቢቆም ነቶም ፀላእትና ብፍላይ ግብፅን ኤርትራን እና ኣመሳሲሎም እዮም ዝዛረቡ ተወሳኺ ድማ እቲ ፋኖ ዝበሃል ዘሎ መመሊሱ ንሓየለ ዝኸይድ ዘሎ ፋኖ ናበርትዐ ይኸይድ ኣሎ ስለዚ ንሳቶም ዝብሉ ዘለው ኣብዚ ሕጂ ዘለናዮ ደረጃ ንዝኾነ ይኹን ሓይሊ ክንገጥሙን ኣይንኽእልን ኢና እዮም ዝብሉ ዘለው ስለዚ እቲ ናይ ሰላም ዶ ናይ ገለመለዶ ድብል ዘረባ ምስ ኤርትራ ዘሎ ኩናት ክገብርዎ ዝኽእሉ ኣብዚ ሕጂ ከምዘይዋፅኦም ስለዝኣምኑ ዘለው እዩ ስለዚ ሰላም ገለ ኢሎም ማሕበረሰብ ዓለም ኢዱ ይትዩ ንኤርትራ ንገለን ኣብ ጣውላ ከም ዝመፁ ክገብር እሞ ኤርትራ ካብቲ ናይ ኩናት ዝኾነ ይኹን መደብ እንተለዋ ኩናት ኣውጆምላ እንዲኦም ንኤርትራ ግን ኤርትራ ግብረ መልሲ ንኸይትህብ ጠጠው ከብለሎም ይኽእል እዩ እዚ ማለት ግን ብልፅግና ኩናት ይደሊ ከም ዘሎ ድማ ፅቡቅ ገይሮም ፈሊጦም ኣሎ ኣትሊስት ተጋሩ ዝብልዎ ዘለው እዩ ኣቢ ግድን እዩ ኩናት ክገብር ኣብዚ ስምዑ ሕጂ ኢትዮጵያ እኮ ኣብ ዘበነ ሕወሓት ኢህአዴግ ዝበሃል ኣነ ይኣምነሉኒ ኣብ ዘበነ ሕወሓት ዝነበሩ ሚኒስትራት 10 ዓመት 15 ዓመት ኣገልጊሎም እዮም ካብ ስልጣን ዝወርዱ ኣብ 7 ዓመት ዳርጋ 27 ዝኾኑ ሚኒስትራት የለውም ብምሎም ወፂኦም እዮም ገሊኦም ተኣሲሮም እዮም ገሊኦም ወፂኦም እዮም ገሊኦም ኣፅቂጦም ፈሪሖም ኣለዉ ካብ ዓዲ ከይትወፁ ዝተባሃሉ ኣለዉ ገሊኦም ድማ ከም በዓል ገድም ካልኦትን ዝኣመሰሉ ኣብዚ ኣለዉ ሶ እቲ መንግስቲ ኦልሬዲ ፍራጃይል ዝኾነ ዝሞተ ዝተሰባበረ መንግስቲ ሶ ነዚ ንምሽፋን ናይ ግድን ኩናት ከድሊ ኣብ ወርሒ ጉንበት ዝመፅእ ዘሎ ምርጫ ኣብይ ኣሕመድ ከይተመረፀ መንግስቲ ኮይኑ ኣምባገነን ኮይኑ ይቐፅል ሓደ እቲ ህዝቢ ዘይተመለሰሉ ብዙሕ ሕቶታት ኣሎ ከም ዘይምረፅ ፈልጦ እዩ ቅድሚኡ ግን ኣብ ኩሉ ቦታታት ናይ ኢትዮጵያ ኩናት ስለ ዘሎ ምርጫ ንምግባር ኣሸጋሪ እዩ ዝግበር እውን ኣይመስለንን ኣነ ስለዚ ወይ ቅድሚታ ምርጫ ኣብ ስልጣን ንምቕፃሉ ናይ ግድን ኩናት ክጅመር እዩ ሶ ኩናት ስለ ዝፈራሕና ኩናት ሰብ ስለ ዝበልዕ ክንሰግውን የብልና ሓደ ግዜ እቲ እንኮ መማረፂ ንሱ እውን ስለ ዝኸውን እዚ ኩናት ክጅመር ፈተና ፀላእና መዓልቱ ኢና ዘይንፈልጦ እምበር ናይ ግድን ክጅመር ኩሉ ድማ ክዳለው ክኽእል ኣለዎ እዚ እንድሕር ሕቶ ናይ ህዝቢ ብሰላም እንድሕር ዘይፍታሕ ኮይኑ ባዕሉ እቲ ፌደራል መንግስቲ ባዕሉ ዝጅምረሉ እዩ ኣይ ዶንት ቲንክ ሶ ሕወሓት ዝጅመር ኣይመስለንን ፌደራል መንግስቲ ባዕሉ ክጅምሮ እዩ እና እዚ ናይ ዓፋር ውዕል ፕሪቶርያ ተጣሒሱ ናይ ድሮንን ናይ ገለን ዝግበር ዘሎ ንሪኦ ዘለና ንሱ እውን ኣካል ናይቲ ኩናት ሞቶፍታ ኮይና ትግራዋይ ኩናት ኣይጅመርን እዩ ወይ ኣይንደልን ኢና ኢልካስ ፈሪሕካ ኮፍ ዝበሃል ነገር የለን መሰልካ ተረጋግፀሉ ንሱ ኢለ እየ ዝኣምን ኣነ ከምዚ ንሪኦ ዘለና እዚ ዓይነት ኮንክሉዥን ዳርጋ ብኩሎም ወገናት ናይ ኢትዮጵያ ዝበፅሕ ዘሎ እዩ እቲ ኩናት መዓስ ክጅምር እዩ ዓቢ ምናልባት ነዚ ዘረባ ናቶም ኩሉ ግዜ ነቲ ንሶም ዝብልዎ ኤቪደንስ ክበኩም እየ ዝደሊ ኣነ ቢካዝ ምስ ኩንነትን ምስ ፋክትስን ከተገጣጥሞ ኣለካ ኣብዚ ቻነል ድማ ቀንዲ ስራሕና ከምኡ እዩ ነቲ ዝግበር ፐርስፔክቲቭ ክንህብ ንደሊ ኢና ሓደ ካብኡ ድማ እዚ ስምዕዎ እዚ ዝብልዎ ዘለው ኣብ ክፉእ ዝኾነ ምንቁልቋል ወሪዱ ከም ዘሎ ሚድያ ናይ ዓቢ ይዛረብ ኣሎ ስለዚ ናይቲ ቁጠባ ምንቁልቋል ኣብ ኣዝዩ ዘሰክፍ ደረጃ በፂሑ ከም ዘሎ እዮም ዝዛረቡ ዘለው ካብ 2024 ወርሒ 7 ጀሚሩ ክሳብ ሕጂ እቲ ብር መመሊሱ ንታሕቲ ገፁ እናወደቐ ሕጂ ሳቶም ዝዛረቡ ዘለው ከማን በቲ ናይ ኦፊሻል መንግስቲ ዘርእዮ ዘሎ ሬት እዮም ዝዛረቡ ዘለው እምበር ኣብ ኩንነት እቲ ኩነታት ካብኡ ንላዕሊ እዩ ስለዚ እቲ ናይ ብር ምንቁልቋል ድማ ብቐጥታ ነቲ ተራ ህዝቢ ዓብ ፅልዋ እዩ ዘለዎ ኣብይ ኣሕመድ ድማ ንገለ ደረጃ ምስ ከደ ክዕረየለ እዩ ክብል ኣይክእልን እዩ ምክንያቱ ሂኖውስ መመሊሱ እናገደደ ክኸይድ ከም ዝኽእል ስለዚ እዚ ኣብ G20 ከይዱ ዝነበረ ኣብታት እንዲዩ እቲ ከመይ ጌርና ነዞም ሃገራት ነጥሕኖም ዝበሃል እቲ IMF ወርልድ ባንክ እውን ብኣታቶም ገይሩ ስለዝሰርሕ ኣብቲ ናይ G20 ፍሬምወርክ ሓገዛት ዝወሃበ ዘሎ ስለዚ ኣብኡ ሜይቢ ረድኤት ክገብርሉ ድዮም ብፍሉይ ክሕግዝዎ ድዮም እቲ ዘሎ ፀገም ሕጂ ሃገራት ኩላተን ኣብ ከቢድ ፈተና እየን ዘለዋ ኣሜሪካ ኤሮፓ ኣብ ዓበይ ፈተና እያ ዘላ ቻይና ንባዕላ ኣብ ዓብ ፈተና እያ ዘላ ስለዚ ኩለን ሃገራት እንትርፎ ቀጥታዊ ረብሓ ክረኽባሉ ዝኽእላ እንተደይ ኮይና ድጎማታትን ሓገዛትን የለን ኣብ ዝዋን እዚ ኣይኮነን ንባዕላ ኣቢ ምናልባት ንፍሉይ ኣጀንዳ ኢሎም ተደይቦምካ ንዩኤን እውን ገንዘብ ክቡ ይደልዩን እዮም ዘለው
እቱን ኮነ ዓቢ ዘብሎ ዘሎ እንተሎ ግን እቲ ኢማራት ዝበሃል ሓይሊ ንስዩ I don't know ከባል ሱዳን ሰሪዑ ኣብ ገለ ገንዘብ ኣለዎ ንሱ ንብዛሓት ሃገራት ፋንድ ዝገብር ዘሎ ንሱ ድማ ኩሉ ግዜ ፋንድ ክገብረካ ከሎ ብቐጥታ ነተን ገንዘብ እውን ዘማልስ ሓይሊ እዩ ብቐጥታ ትሚሊ ሂቡ ንዓመታት ኣጀንዳ ይግበረለይ ዝብል ኣይኮነን ብግምጣሉ ገንዘቡ እውን ዘማልስ እዩ ስለዚ እቲ ኣዲስ ኣበባ ዘሎ ኢንቨስትመንታት እውን ብዙሕ ነገራት መን ምዃኑ ብቐጥታ ይፍለጥኒ ግን ኢድና ኢማራት ኣብቲ ቁጠባ እውን ብዙሕ ቦታታት ሒዙ ከም ዘሎ ዝንገር ዘሎ ግን ኣጋይን ከም ንሪኦ ዘለና እቲ ኩነታት ዋላ ኢማራት ንበይና እውን ጠጠው ከተብሎ ትኽእል ዓይነት ቁጠባ እውን ኣይኮነን ኢትዮጵያ ብዙሕ ህዝቢ ኣለና ዝብሉ ተኮይኖም እቲ ብዙሕ ህዝቢ ድማ ብግምጣሉ እንታይ ሒዝልካ ከም ዝመፅእ ድማ ምግማቱ ኣገዳሲ ይመስለኒ ስለዚ ናይ ብር ምንቁልቋል ነቲ ዘሎ ኢንፍሌሽን ዘሎ ኩነታት ናይ ካልእ ፀገማት እዚ ናይ ሴኪሪቲ ፀገማት ብየማንን ፀጋምን ዘጋጥም ዘሎ ዕግርግር ድማ ነቲ ቁጠባ ተረጋጊኡ ንኸይንቀሳቐስ ይገብረሎ ዋላቶም እሙናት ኦሮሞ ዝበሃል እዮም ኣብቲ ኩነታት ተስፋ ቆሪፆም ዘለዉ ስለምንታይ እታ ሃገር ሸፋፊንካ ዝኽየድ ነገር የለን እዮም ዝብሉ ዘሎ ናይ ብሓቂ ናይ ሴኪሪቲ ፀገም ኣጋጢምዋሉ እቲ ሃገር ነቲ ኩንነት ድማ ምቕባሉ ኣገዳሲ እዩ ተቐቢልካ ኢኻ መፍትሒ ትገብር እምበር ስኢልካ ሃገር እናተረመሰት ከላ ስኢልካ ምርኣይ ኢትዮጵያ ከምዚ ሕጂ ዘላቶ ወሪዳ እውን ኣይትፈልጥና እዮም ዝብሉ ዘሎ ኣካል ናቱ ድማ ዓቢ ኣብ ስልጣን ኣብ ዘሎ ክሳብ ዘሎ ሓድሽ ነገር ወይ ፍሉይ ነገር ክፍተን ይኽእል እዩ ዝብል እምነት እውን የብሎምን ኣቢ ድማ መመሊሱ ዕልዋ ክመፅእ ከም ዝኽእል ሽግር ክመፅእ ከም ዝኽእል ስግኣት ስለ ዘለዎ መመሊሱ ኮንትሮል ናቱ እናሓየለ ይኸይድ ኣሎ እዮም ዝብሉ ዘሎ ኣልኩም ኢና ናይ ኣምሓራ ተወላዲ ዝኾነ መራርሓ ኩሉ ንዕኡ ጥራሕ ዝከታተል ናይ ኦሮሞ ተወላዲ ኣለዎ ኣብ መንጎ ህዝቢ ኦሮሞን ህዝቢ ኣምሓራን ኣፈላላይ ክፈጥሩ እዮም እንታይ በለ ሃይለ በሉ ኢትዮጵያ ሶሻል ፋብሪክ ተበጣጢስ እንዲሕ እዚ ማሕበራዊ ምትእስሳር ዝበሃል ዝነበረ ተበጣጢስ እንዲሁ ሌትስ ሰይ ፋኖን ኦላን ቦቲን መፅኦም ኣብ ኣዲስ ኣበባ ተራኸቡ ንበል እንታይ ዝፍጠር ይመስለኩም ኣብ ኢትዮጵያ ኣምሓራን ኦሮሞን ዝበሃላ ሓራምዝ ክልላት እኒአዋ እየን ተኻሊእ ግደፍዎ ድሓን ኩሉ ነናይ ባዕሉ እኒሄዎ እንዲ ብርግፅ መን እዩ ንላዕሊ ክወፅእ ዝኽእል ኣብ መንጎ እቲ ኩነታት ተረዲኡ ዝተጠቐመ እዩ በዝሒ ኣይኮነን ክልቲኦም ዓበይቲ ክልላት ዝበሃሉ ግን ናይ ኦሮሞ ልዕልና ከይህሉ በቲ ሓደ ገፅ ናይ ኣምሓራ ልዕልና ከይህሉ በቲ ሓደ ገፅ ኣሎ ክልቴና ማዕረ ኮይንና ንኺድ ዝብል እውን የለን ከምኡ ዝብሎ ኣይኮኑን እቲ ናይ ኣምሓራ ሓይሊ ትማሊ ዘስማዕኹም ዝኾነ ሞኖክሴ ኣብ ግዛዕ ዝበሃል ገዳም ዝፀሓፍዎ ኣሎ ናይ ኦሮሞ ታሪክ ኣብ ኢትዮጵያ 400 ዓመት እዩ 500 ዓመት እዩ ዋላ ኣሳምነው ፅጌ እውን ዝብሎ ዝነበረ ከ500 ዓመት በፊት የተደረገውን ሊደረግ ነው ካብ ማዳጋስካር ዶ ካብ ገለ ዶ መፅኦም ኢንቬድ ገይሮም ማን ኢትዮጵያስ ከምዚ ገይሮም እዮም ዝነብሩ ዘለዉ ኢሎም እዮም ዝሓስቡ ጌታቸው በ3 ኤፒሶድ ሞቷል እስካሁን ብዬ አምናለሁ መጀመሪያ ፕሬዝዳንት ሆኖ ህወሓትን ራሱ ያመነውን ነገር ነው ህወሓትን ከድል ሲያደርግ የትግራይን እድሎች በመግደል የራሱን የፖለቲካ ፐርሰናሊቲ ገሏል ሁለተኛ አዲስ አበባ መጥቶ የሆነ አይነት ሙቭመንት ፈጥሮ ኦርስ የሆነ ነገር አድርጎ ወይ ደግሞ ካልሆነም ከዛ ዞር ብሎ መጽሐፍ ጽፎ እውነቱን ለህዝብ አሳውቆ ለህዝብ በጎ ማድረግ ሲገባው ያንን ኮምፕሊትሊ አጥፍቶ አዲስ አበባ ላይ ሄዶ ሞቷል ሶስተኛ አሁን ደግሞ ለንደን ሄዶ በመዲ ሐሰን ከም ትሪእዎ ዘለኹም ጌታቸው ረዳ ናይ ብሓቂ ዋላ በቶም ክከላኸልሉ ወይ እውን ኣትሊስት ኢሊት ናይ ምስ ህወሓት ዘይኮኑ ክነሶም ወይ እውን ነቲ ህወሓት ዝቃወሙ ነቲ ናይ ትግራይ ኩነታቱን ዝቃወሙ ጌታቸው ረዳ ኣብ ኩሉ መድረኻት ዝሞተ ውዱቕ ፖለቲከኛ እዮም ዝብልዎ ዘለዉ ኣብ ትግራይ ነቲ ህዝቢ ኣብ ሕንፍሽፍሽ ኣትዩ ሃዲሙ ዝኸደ ኣዲስ ኣበባ ኸይዱ ድማ ብካልእ መንገዲ ነቲ ኩነታት ናይ ትግራይ ክዕርክ እንድዝፍትን መጋበርያ ምስቶም ፀላእቲ ናይ ትግራይ ኮይኑ ነቲ ሽግር ናይ ትግራይ ንኸብእስ ዝጎይ ዘሎ ሳልሳይ ድማ ለንደን ኮይኑ ድማ ነቲ ዘሎ ኩነታት ናይ ትግራይ ክዕሪ ዘይኮነስ መሊሱ ከበላሽዩ ተራእዩ ዝበሃል ዘሎ ኩነታት ናይ ትግራይ በዚ ጌርና ክንዓፁ ክንፍትን ኢና ጉባኤ ሊያካሂድ ነው በሚቀጥለው የህዝባዊ ኮንፈረንስ በሚል ትግራይ ምናልባትም እስከ 28 በኢትዮጵያ ከ10 ቀን ምናምን በኋላ ምናምን ያደርግ ይሆናል
የሰውዬ ፍላጎት አልወደ ወረደ ስምረት ሁላ እንዲሳተፍለት እዛ መጥቶ ወቅሮ ነው ምናምን እንደሚካሄድ ስምረት ሁላ እንዲሳተፍ አብሮ የትግራይ ኮዝ ይዞ አለ ፓርቲ ነው ተብሎ እኮ የብልጽግና ትግራይ ውስጥ አንድ ሰው ነው ትግራይ የብልጽግና መዋቅር ኦፊሻሊ እኔ ብልጽግና ነኝ የሚል የለም ከወደ ወረደ በስተቀር በቃላ ዘራርባ ሓደ ኮንፈረንስ ናይ ህዝቢ ድማ ክግበር ኣብቲ ትግራይ ዝበሃል ዘሎ እዚ ወዲ ወረደ ድማ ብዘይ ቃል ዓለም ሓደ ካብቶም ዓብ ናይ ድራማ ማእከል ኮይኑ ዘሎ እዩ ነቲ ናይ ትግራይ ሕንፍሽፍሽ ሓንሳብ ንህወሓት ከጥፍየ ክብል ተረኺቡ ይበሃል ሓንሳብ ንህወሓት ኣብ ክሳድ ኣረጊፅ ደው ክብል እየ ብዘይ በዓይ ናብቲ ኸደ የብላ እናበለ ክፍክር ተረኺቡ ይበሃል I think ሓደ ካብቲ ኮንትሮቨርሻል ኮይኑ ዘሎ ፖለቲከኛ ብብዙሓት ፖለቲከኛታት ናይ ትግራይ ድማ ዝህረም ዘሎ እዩ ሕጂ ድማ ኣብቲ ኮንፈረንስ ነቲ ስምረት ዝበሃል ዘሎ በኋላ ዘራርባት ስምረት ሎሚ ብዙሓት ከም ዝብልዎ ናይ ብልጽግና ውክልና ዘሎ ወይ እውን ብልጽግና ኣብ ትግራይ ዝበሃል ስለዚ እቲ ብልጽግና ናብ ኢትዮጵያ ናብ ትግራይ ንምእታው ዝግበር እዩ of course ተጋሩና ስለ ዝብሉ ናይ ህዝቢ ድሕሪ ኮንፈረንስ ክኸውን ኮይኑ ድማ እቲ ኩነታት ናብ ድራማታት እናተቐየረ እናተሓላለኸ ዝኸይድ ጉዳይ ከም ዝኾነን ጉዳይ ናይ ትግራይ ድማ I don't know ማለት እቲ ሕልኽላኽ ናቱ ኣዝዩ ከቢድ ክትሪኦ ከለኻ በቲ ሓደ ወገን ድማ እቲ ህወሓት ዝህቦ ዘሎ መግለፂ ድማ ንጌታቸው ረዳ ይኹን ነቲ ፓርቲ ናቱ ታርጌት ገይሮም እዮም ዝሃርሙ ዘለዉ ዝገበርዎ ኣለምሕተት ኩልና ሰሚዕና ንኸውን ኢና ጆኖሳይድ ትግራይ ተፈፂሙ ዶ ወተፈፂሙ መን ፈፂምዎ ኣብዚኣ ትሕነቑ ማለት እዩ ኣብዚኣ ትሕነቑ እከለ እዩ ጆኖሳይድ ፈፂሙ ኣብይ ኣሕመድ ኣብ ትግራይ ጆኖሳይድ ፈፂሙ ኢሉ ክደፍር ዘይኽእል ዕድል ረኺቡ ህዝቢ ትግራይ ናይ ዝመርሕ ዝነበረ ሕወሓት ኣብ ዝለዓለ ጠርዚ በፅሑ ዝመርሕ ዝነበረ ኣካል ኣብይ ኣሕመድስ ጆኖሳይድ ኣብ ትግራይ ፈፂሙ ኢሉ ክዛረብ ዘይኽእሉ ኮይኖም ኣለዉ ማለት እዩ ከም ንሪኦ ዘለና እቲ ኩነታት ኣዝዩ በዳሂ ከም ዝኾነን ጌታቸው ረዳ ድማ ብኩሉ መንገዲ ዘዘርከበ ክጭፍጭፎ ኢና ንሰምዕ ዘለና I think ናይ መወዳእታ በዚያ ገይረ ክውድእ ገርመኩም ክሳብ መቐለ ንኣትስ ጆኖሳይድ ተፈፂሙ እዩ ኢሉ ኣብ ዝተፈላለዩ ሚድያታት ብምዝራው ክንዲ ጌታቸው ዝተዛረበ የለን ኣብይ ኣሕመድ ጆኖሳይድ ፈፂሙ ኢሉ ብምዝራብ ክንዲ ጌታቸው ዝተዛረበ ኣይነበረን ክሳብ ውዕል ፕሪቶሪያ ምፍራም ድሮ ዘሎ ማለት እዩ ጌታቸው ኣብ መዓልቲ ክልተ ግዜ እናወፀ ኣብይ ኣሕመድ ጆኖሳይደር ፋሺስት ቡቸር ናበለ ክንዲ ጌታቸው ረዳ ዝተዛረበ ኢሊት ትግራይ ፖለቲከኛ ትግራይ ጀነራል ትግራይ የለን ክሳብ ሕዚ ምርኣይ ይከኣል እዩ ጌታቸው ዝተዛረበለን ቪድዮታት ቅድሚ ላብ ኣብይ ኣሕመድ ምስጋዱ ምንብርካኹ ምጉንብሑ ሕዚ ኸታ ይብሎ ሪኢኹም ወይኹም ጆኖሳይድ ኣብ ትግራይ ተፈፂሙ መንዳ ፈፂሞ ይብለለስ ባዕሉ ዲ ብስሩኮ ብዓለም ለኸ መድረኽ ኮይ ተዋሪዱ ጌታቸው ረዳ ብዓለም ለኸ መድረኽ ተዋሪዱ ጌታቸው ረዳ እቲ ብጣዕሚ ዘሕዝነኩም ከንታይ ናይ ጌታቸው ደገፍቲ ዝኾኑ ነጠፍቲ ማሕበራዊ ሚድያ ኢንክሉዲንግ ኣብርሃ ኣነ ካብ ቀደም ጀሚሩ ብሓፈሻ ጉዳይ ጌታቸው ረዳ I don't know ዓብይ ቻለንጅ ኮይኑ ዘሎ ንሕና ግን ኣብዚ ክንውድእ ኢና ብዛዕባ ብዙሕ ክዛረብ ኣይክልኒ ብፅምቶ ገይረ ክወድኦ በቃ ንሕና ከም ተጋሩ ድሮን ዝበሃል የብልናን ኤርትራ ሃገር እያ ኣለዋ ዲ ይህለን ባዕሎም ትፈልጥዎ ንዓይ ድሮን ፅምዶ ንዓይ ድሮን ማለት እዩ ንዓይ ፅምዶ ማለት ትግራይ ዝለዓለ ኣብዚ ሕጂ ሰዓት ዓጢቃቶ ዘላ ዕብቂለ እየ ዝሓስብ ፅምዶ ናይ መንግስታት ርክብ ናይ ሻዕብያ ናይ ሕወሓትን ኢሉ ዝኣምን እንድሕር ኣሎ ኮይኑ ክኣምን ንኽእል እዩ ኣነ ኣይፈልጥን እየ ሻዕብያ ኣይምልከቶን ሕወሓት እውን ኣይምልከቶን ከም ናተይ ድልየት ግን ፅምዶ እዚ ካብዚ ናይ ህዝብን ህዝቢ ካብ ኣክቲቪስታት ሓሊፉ ናብ መንግስታት እንተዝበፅሕ ካብኡ ሓሊፉ ሰራዊት ኤርትራን ሰራዊት ትግራይን which is TDF ማለት እዩ ብሓደ ኮይኑ ኣዲስ ኣበባ እንተዝኣቱ ደስ ምበለኒ ግን ኣነ ዝፈልጦ ናይ መንግስታት ጣልቃ ገብነት የለን እንተዝኸውን ግን ብጣዕሚ ደስ ዝብለኒ ፅምዶ ንዓና ንተጋሩ ንምንታይ እዩ ዘድልየና እዩ ታሪክና ንድሕሪ ተመሊስና ክንሪኦ ክንክእል ኣለና እዞም ሕጂ ኣነ ካብ ኩሉ ዘሕዝነኒ ሕወሓት ዝኩሉ ተቃሊሱ መፅኡ ዓዲ ኣብ መወዳእታ ነዞም ምሩኻት ምርካብ እዩ ስለዚ ብጣዕሚ ሃይማኖት ሓዊስ
بحفشة أنت كنبل لنا ناب كورسك سجر سلزخونكو give me a second بزخونة بقام قانا إنات نايل صمدو درونيا بمبال قليت والو باقيرنا هنودون خلنا نتقارو مالتين عنا دما من دغي درون كنبل نخلينا مهنياتو نتكوينات نابانا نخيمت مليسون يوغيرو بوغيرو دما كتف كان شلو تقبر صلاحي كيمت أكاون كل كاسل الدليو سلازي بوغيرو تتصمدو نخل لزبي سلام كم زمتن كاب كوينات دما كاب زيد اللي كوينات دما كتحنو زخل كوينو رينا لنا نتصمدو زدفو سبات دما نتبابع كينو سجيرنا ناب بشكليتا كناتوينا سلمت هيدا مسألكم زلغو تودادرتنا إرترا بشكليتا مالتيو تم كل تاريخ زفتمو نسمرا كم زعتو زقلت حبريتا ريالغو نابنت زيادة فيديو فلو ياك أبابلا كم زتقبرلهم زقبهم دمايوم ناي بحاكي هيروس ناي إرترا أب قدناتاتنا اسمرا بفلو ياك أبابلا كم زتقبرلهم بمنقدي منستر حبريتاون وسينيرو كم تريوو زلغم ناي بحاكي دس بلا أبابلا ناي هيرو أبابلا ناي جغانو أبابلا تغيرو لهم كم زولينا نرزالنا أنا جن إتا أبابلا قادس بالانتخونة إتا وددرسي بفتسوم ريه كساقباي كالكون اللغانة ناي بحاكي تا وددرسي كساقباي كالكون زي ولا تي UCI ون بوست جيرو مني رو مبناتهم بيج تي أقباب تقوتها زنبري بفلاي أموداتا زرعيوو ناي مرهاو قدوسن ناي أمان عوتن ببزحت ጋዜጠኛታት ይኹን በቶም ዝርእይዎ ዘሎ ዘገርም ከም ዝኾነ እዮም ዝነግሩ ምክንያቱ ኣብ ብሽክሌታ ውሕዳት ሞሜንትስ እየን ኣፀቢቐን ዘሐጉሳኻ እቶም ብሽክሌታ ዝፈልጡ ነቲ ኩነታት ዝፈልጡ ንነዊሕ ክከታተልዎ ክእሉ እዮም ንተዓዘብቲ ቀፃል ብሽክሌታ ንዘይንዕዘብ ድማ ስፔሻል ሞሜንትስ እየን ዘለዋ ንዓና ንልብና ስልብ ዘብላ ስለዚ እታ ፀወታ ድማ ክላሲካሊ ደስ ክትብል ከም ትኽእል ኮይና ተዳልዮም በቃ ልክ እታ ዝገበርዋ ኩነታሲ ንብዙሓት ሰባት ኣዝያ ሰሓቢት ኮይና ተረኺባ ነፅዋይ ድማ ወላት ሚድያ ናይ ኬንያ ተደጋጋሚ ከጋውሓ ንርኢ ኣለና ካልኦት ኣፍሪቃውያን ከጋውሕዋ እዚ መጥቃዕቲ ኣብዚ ናይ መወዳእታ ዝግበር ዝነበረ ዋላቶም ኮሜንቴተር ዝገብርዎ ዝነበሩ ዘረባት ናይ ኤርትራ ብቅዓት ኣብ ገለ ፖይንትስ እንታይ ይብሉ ነይሮም ሰሚዕኩም እንተ ኮይንኩም ኤርትራውያን ምሉእ መዓልቲ ነዚ ውድድር ይመርሕዎ ኣለዉ ናይ ብሓቂ ሓይሊ ኣለዎም ኣብ መወዳእታ ንክፃወቱ ገለ ኢሎም ይዛረቡ ብዛዕባ መርሃውን ቀቅድ ብምምላቑሲ ተመክሮስ ኣለዎ ንብል ኣለና እቲ ተመክሮ ከጥቕሚ ኣለዎ ዶ ይብል እዎ ጥቕሚ ኣለዎ ኣብዚኣ ድማ ረይወታ መጥቃዕቲ ናይ መርሃዊ ቅድምቲ ኣልጀርያዊ ይፈቲኑ መርሃዊ ድማ ነታ ብኮናቱ ርዩ ብድሕሪት ኮይኑ ይመዝኖ ስለ ዝነበረ ፅቡቕቲ ዝኾነት መጥቃዕቲ ኣካይዱ ካብታ ናይ መርሃዊ ደስ ዝበለትኒ ግን ናይቲ ናይ ዓወት እያ ምክንያቱ ርይዎ ክሕግዞ ይደልየ ነታ ኣልጀርያዊ ምስ ረኸበ ደኺሙ ከም ዘሎ ምስ ፈለጠ ገዲፍዎ ናብ መርሃዊ ገፁ ዝኸደ ብዙሓት ሰባት በዚኣ ተመሲጦም ንክዛረቡ ርኢ ኣለኹ ናይ ብሓቂ ደስ ተብል መደብ እያ ነይራ እዚኣ ዝረኣናያ ብቪድዮ ካሜራ ካይቅዳሕን እንዲ ኣብ ገለገሊ ፅቡቅ ኮይና ብቪድዮ ዝተቐድሐት እያ ነይራ we are proud of this gentleman and እዚ ኣብ ኣስመራ ዝግበር ዘሎ ፍሉይ ኣቀባብላ ድማ ዝግብኦም እዩ ንዖም ዝምጥን እዩ ናይ ብሓቂ ይግብኦም እዩ ማልያ ሃገራዊ ማልያ ገይሮም ዝገብርዎ ድማ ልዕሊ ካሊእ እዩ ክብሪ ዘውህበና ንዓና ምክንያቱ ንሃገር ናብ ቅድሚት ኣብ ምምፃእ ዋላ ብዘይ ማልያ ዋላ ኣብቲ ናይ ሃገራዊ ዘይኮነ ውድድር ዝገብርዎ እውን ክብሪ ዝግብኦ እንድዩ ናይ ብሓቂ ክብሪ ዝግብኦ ሂብና ድማ ኣብ ግዜኡ እዚኣ ድማ ናይዞም ክልቲኦም ናይ ንኣሹ ናይ ዓበይትን ክልቲኡ ካ ስለ ዘበልና መርሃዊ ቅዱስ ድማ ምስቲ ኩላ ብርክቶናቱ ልክዕ ብከምዚ መልክዕ ኣብዚ ዘለዎ ደረጃ ናብቲ ፖዲዮም ብዓለም ደረጃ ብኣፍሪካ ደረጃ ከምዚ ደረጃ ክመፅእ ከሎ ተሓጒስና ኢና ጎኑ ጎኑ ግን ኣብዚ ሓንቲ ክህባኩም እስከስምዑለይ Cycling edition. Bicicletta, bicicletta, Seregella Shaitan, Arabia Shaitan, or Feres Shaitan. But where does the reference to the devil come from? The bicycle was first introduced in 1898 when the Italians first set foot in Eritrea. The bicycle was a common mean of transportation for them. ኣብዛ ቪድዮ እዚኣ እዛ ጓል ይፈትዋ እንድያ እዛ ቆልዓ ብጣዕሚ ንፍዕቲ እንድያ ኣብዚ ናይ ፈረስ ናይ ሰይጣን ወይ እውን እዛ ሰረገላ ናይ ሰይጣን ዝብል ሽምሲ ካበያ መፂኣ ንትብል እያ መልሲ ሂባታ እሱ ድማ መጀመርያ ብሽክሌታ ምስ መግዛእቲ ናይ ጥልያን ከም ዝመፅን ገዛእቲ ድማ ነቶም ጠላይን ድማ ኤርትራውያን ሰይጣውንቲ እዮም ዝብልዎም ነይሮም እቶም ሰይጣውንቲ ድማ ብብሽክሌታ እዮም ዝኸዱ ነይሮም ገስወት ሰረገላ ናይ ሰይጣን ካብኣያ መፂኣ ምክንያቱ ሰይጣን ኢሎም ዝቆፅርዎ ገዛኢ ብብሽክሌታ ክኸይድ ስለ ዝረኣይዎ ንሰይጣን መንቀሳቐሲቱ ስለ ዝኾነ ሰረገላ ናቱ ብምባል ከምኡ ገይሮም ገሊፆማ እታ ካብኣያ መፂኣ ናይ ብሓቂ ፅብቕቲ ዝኾነት ኣገላልፃ ኮይና ረኺባ እያ ምክንያቱ ምስቲ ኩነታት ዝኸይድ እውን ስለ ዝኾነ ንቐፅል ካብ ቀፂልና ኣብቲ ፍኹስ ዝበለ ኣርእስታት ቅድሚ ምስጋረይ
yes there was this video አንተ እዚያ ቪዲዮ እዚያ ሼር ገበር ደለ ነረ እስከዚያ ቪዲዮ እዚያ ኩሉ ጊዜ ሼር ከገብረሎም ወንደለ ኣብ ኤርትራ ብዙሕ ገስጋሳዊ ምዕባለታት ዘርእዩ እንተለው ዝና ዩኤን ኤርትራ ብዙሕ ሰሚናራት ብዙሕ ምንቅስቃሳት ምስ መንእሰያት ምስ ዓበይቲ ምስ ቁጠባ ኣብ ኩሉ ዝተሓሓዝ ብዙሕ ነገራት ይገብሩ ጥራይ ኮንኩን ብለኩም ኣሎ ስራሖም ክኸውን ይኽእሉ ይገብሩ ነቲ ዝገብርዎ ድማ ብፅቡቅ መንገዲ ኣብ ሚድያ ዝቕርብዎ ስለ ዘለው ብተደጋጋሚ ኤርትራ ድማ ወላ እውን ኤርቲቪ ኣብቲ ዝሃብዎ መግለፂ ስልጠና ሂቦሞም ነይሮም እዮም ነቲ ዝግበር ፕሮግረስ ናብ ሚድያ ከተምፅዎ ፈትኑ ኣብ ሚድያ ድማ ብኤርቲቪ ጥራይ ክኸውን ኣይግባእን እዩ ብፅሑፋት ብስእልታት ኮይኑ ክወፅእ ኣለዎ ዝብል ዘረባ እዩ ስቲል ግን ኤርትራ ከምቲ ዝድለ ኣይትገብሮን እያ ዘላ ኤርቲቪ ሓንቲ እያ ቴሌቪዥን ንበይኑ እኹል ኣይኮነን ብፅሑፍ ድማ እታ የማነ ገብረ መስቀል ዝገብራ ከምኡ ድማ ሚኒስትር ሓበሬታ ዝገብርዋ ውሑድ እዩ ኣዝዩ ውሑድ እዩ ብዙሕ ኣካውንትስ ይክህሉ ዘለዎ ኣብቲ ከባቢና እንተሪኢኻ ክንምንታይ ሚድያዊ ካምፔን ይግበር ሕማቅ ጥራይ ይብለኩም የለው ንፅቡቅ ናትካ እውን ንቅድሚት ምውፃእ ስለዚ እዞም ናይ ዩኤን ከምዚ ዝገብርዎ ዘሎ ስልጣናታትን እቲ ስለምንታይ ከምኡ ብለኩም ኣለኹ ኣብታ ኣንተበ ዘረኣኹም ፕሮፌሰር ህዝቅኤልሲ ኣብይ ኣሕመድ እንታይ ዝብል እምነት ኣለዎ ኢሉ ዝምጉት መሲልኩም ኤርትራ ሰብ የብላ ሰብ ይፀንት ኣሎ ሃገር ሰብ የብላ ኢንፋክት ሃገር ክትበሃልሲ ህዝቢ ክህልዋ ኣለወኒ ዝበሃል ሓደ ነጥቢ ካብተን 4 ነጥብታት ቀፃልነት ዘለዎ ሰብ የብላ ናብ ኤርትራ ሰብ እናፀነተ ዝኸይድ ዝብል ኣብቲ ፖለቲካዊ ኤሊት ኣሎ ጥራይ ደይኮነሲ እቲ ፎሬን ሚኒስተር ንዲፕሎማት ከምኡ ኢሉ ነጊሩ ኢሉ ስለዚ ነቲ ንሳቶም ዘብልዎ ዘሎ ነቲ ፖለቲካል ሰርክል ዝጥቀመሉ ዘሎ ኣጀንዳ ክንስዕር ተኮይና ህዝቢ ኤርትራ actively ኣብቲ ዓዲ ከም ዝዋሳእ ዘሎ ንዓለም ከነፍልጥ ኢልና ኣይኮነን ግን like we really need to contribute ብዙሕ ትሕዝቶታት ናብ ዓለም ክንቅርብ ክንክእል ኣለና ኤርትራ ድማ ክትሕገዝ ይግባእ ግን of course መንግስቲ ኤርትራ ድማ ናቱ ናይ ሓበሬታ ቁፅፅር ስለ ዘለዎ ነቶም ከምኡ ክገብሩ ዝኽእሉ ዞም ኩሎም ኮሌጃት ዝምረቑ ዘለው ሲ ኣብቲ ኤርቲቪ እቲኻ ስልጠና ሂብካ ወላ ላፕቶፖም ሂብካ ነዚ ነገራት እዚ ፖስት ዝግበሩ ምባል ዲከ ዝኸብድ ኮይኑ ስቲል ኣይትርዳእንን እያ ንዓይ ግን ብሓፈሻ ኣብ መወዳእታ ብናይ ጅግንነት ዛንታ ክንውድግ እነዚያ ስሙ ሓላፋ እዩ ሰብ ክሳብቲ ዘለወሉ ግዜ ታሪክ ክገብር ግን ኣይግድን እዩ ትነብር ተሊኻ ታሪክ እንዳኣከብካ ታሪክ እንዳሰራሕካ መንነትካ ኣብ ዝለዓለ ደረጃ ከተበፅሕ ክትክእል ኣለካ ወድምነይ ብዝሰርሖ ዓብይ ሽም ዓብይ ክብረት ረኺቡ እዩ ዝኸይድ ዘሎ ወድምነይ ኣይተሰውአን ንሱ ዝገደፎ ንሱ ዘበርኮቶ ስራሕ ንሱ ዝሰርሖ ንህዝብን ሃገርን ቃልስኸ ይቋረፀ ብዘይ ዕረፍቲ ዘበርኮቶ ከምዚ ኢልካ ክግለፅ ስለዘይከኣል እቲ ተመክርኡ ክውረስ ዝግብኦ እዩ እዚ ንገልፆ ዘለና ንሕና ካብኡ ዝተምሃርናዮ ብዙሕ ነገር ኣሎ ካሊእ የማነ ፀጋም ዘሎ ኣካል ናይቲ ሕብረተሰብን እውን ካብዚ ዝመሃሮ ቀሊል ስለዘይኮነ ይቐኒየልና ጥራይና ክንብል ንኽእል ኤርትራሲ ንሓዋሩ ሓወልትናቶም ጌራ ከተኽብሮም እዩ ዝግባኣ ምክንያቱ ዝገበርዎ ኣስተዋፅኦ ወላ ሓንቲ ፃማ እውን ኣይረኸቡሉን እንታይ ግን እቲ ፃማ ሃገር ከም ሃገር ንክትቅፅል ምኽኣላ ጥራይ እዩ ስለዚ ናይ ብሓቂ ሓዝን እያ ነዚ እጂ ሞት ገለ ክሰምዕ ከለኹ ሲ ክንዲዚ ከርተት ኢልካ ፅቡቅ ከይረኣኻላ ናይ ብሓቂ ይስምዓካ ከም ሰብ መጠን ግን ዕላማ ስለ ዝኾነ ድማ እቲ ዕላማ ይቕፅል እቲ ሃገር ድማ ናብ ዝለዓለ ደረጃ ናትና ሓላፍነት ንኸውንቶም ተሪፍና ዘለና ናይ ሎሚ ኣርእስቲ ኣብዚ ክውድእ ክፍትን እየ ፕሊስ ላይክ ግበሩ ሼር ግበሩ ናትኩም ርኢቶን ሓሳብን ግደፉ ምዝያደ ርፈቕ ገጥፈኩም ኣበርዕት መግዛእቲ ኣብ ስቃይ ከለና ናይ ሃገር ፍቕሪ ክነድድ ልበና ትዝክርዎ ዶ ናይ ቀደም ዜማና ብደርፊ ክንዝርግሖ ሃገራዊ ዜና ጀጋኑ ሃገረይ ንዓኹም እንዲና